መርሓባ ኣሕዋተይ፣ ሶሪ። መርሓባ ኣሕዋተይ፣ ሶሪ፣ ሃንደበት ወፅየ። ቁሩብ ኢሞሽናል ኮይነ ዝኾነ ከምዚኢታት፣ ያ፣ ኢሞሽናል ዝገብረኒ፣ ብኸምኡ ቀልጢፈ ዓፅያ እዚኣ ካሜራ። ኤኒወይ፣ ተመሊሰኩም ኣለኹ። እቲኣ መወዳእታ ኣርእስቲ ናይ ሎሚ ከዓ ክውድኣ ደልየ። እዚኣ ከዓ እንታይ እያ? ምስዚ ኩነታት ማለት እዩ። ማለት ስኒ ኣነ እንታይ በሃሊት እየ? ብናተይ ርእይቶ ኩላትና ኣብዚ ዘለና፣ በብዓቕምና ብዝከኣል መጠን እዚ ሶሻል ሜድያ ክንቅይሮ ንፈትን በሃሊት እየ። ድሕሪ እዚ ኩሉ ማለት እዩ። ካብኡ ከዓ ንመሃር ክብለኩም ይደሊ። ኣነ ጥራይ ኣይኮንኩን፣ ኩሉ ሰብ ከምኡ ይሓስብ ይኸውን። ግን፣ እንታይ ድዩ ከዓኒ ኩላትና በብዓቕምና፣ ኦ፣ ድምፂ ፅሕማቕ ኣሎ። Thank you። ዓንቶይ ከይሓይሽ ነይሩ ዶ? እስከ ሕጂ ኸ ሓደ ሓደ ግበሩ። My love። Thank you, my love። ሓደ ሓደ ግበሩ። ድምፂ ትሰምዕዎ ኣለኹም? ሓፃር እየ ዝኣቱ እዚኣ። እስከ ሓደ ሓደ እባ ግበሩ። ድምፂ ከመይ ኣሎ? ሓደ ሓደ ግበሩ ፕሊዝ። Yes, thank you። እሞ ክቕፅል እየ። ሓደ ሓደ ካብ ዝገበርኩም፣ thank you። ክስታይ ክገብር እየ። እዚአን ሓሳባተይ ክገልፀን ጥራይ እምበር ነዊሕ፣ ከምዚ ነዊሕ ክኣቱ፣ ክስታይ የብለን፣ ግዜ የለን። እቲአን ናተይ ሓሳብ ክነግረኩም እየ። ኣብቲ ኮመንት ሽዑ ክትምልሱ ትኽእሉ ኢኹም፣ ፀገም የለን። ብዝከኣል መጠን ግን እዚ ሶሻል ሜድያ ናትና በጃኹም ንቐይሮ ክብለኩም ይደሊ። ብዝተፈላለየ ኣርእስቲ ማለት እዩ። እቲአን ሓደ ክልተ ኣርእስቲ ክብለኩም ይደሊ ማለት እዩ። እዚ ከዓ እንታይ እዩ? ብኢኮኖሚክ ክነግረኩም ክፍትን እየ፣ ወይ ናይ ዋጋ፣ ናይ ዕዳጋ ክስታይ፣ ማትሪክስ ኣሎ። እዚ ከዓ እንታይ? ሳፕላይ ኤንድ ዲማንድ። ሳፕላይ ኤንድ ዲማንድ ማለት ከዓ እንታይ እዩ? እንድሕሪ ሓዝ ኢልና፣ ሕጂ ንኣብነት፣ እቲ ዝበለፀ ዝኸይድ ቻነል እንታይ እዩ እንድሕር ኢልና፣ እቲ ዘይጠቅም እዩ ኣባና። እቲ ዝበለፀ፣ እቲ ዘይከይድ ቻነል፣ እቲ ሰብ ከዓ ዘይግደሰሉ ወይ ገዛ ከምዚ ዲስካሽን እንድሕር ኣሎ ዘይግደሰሉ ከዓ ዝጠቅም እዩ ዘይግደሰሉ። ተረዲእኹምኒ? ሕጂ ግን ከምኡ እንዳረኣና ከዓ ስኒ ክንሓድጎ የብልናን በሃሊት እየ። በርኪ ኣብዚ ቀረባ ግዜ ብዙሓት ጥዑያት ሰባት ክላእ እዚ ቲክቶክ ክሓድጎ እየ፣ ጭራሽ ክሓድጎ እየ። ኣነ ንባዕለይ ከምኡ ይብል እየ ሓንሳ ሓንሳ፣ ጭራሽ ክተጥፍኦ ኣለካ እዚ ቲክቶክ። ግን በታ ንፅቡቅ ክንጥቀመሉ ከዓ ክንፍትን ኣለና፣ you know? ናትና ኮይኑ ዘሎ ግን እቲ ከክፍኡ ይበዝሕ ማለት እዩ። ተረዲእኹምኒ? ስለዚ እቲ ኣብ ክንዲ እቲ ከክፍኡ ንስዕቦ፣ እቲ ፅቡቅ ክንስዕቦ ክንፍትን ኣለና። እዚ ከዓ ናይ ነፍሲ ወከፍ ሓላፍነት እዩ። እቲ ጥዑይ ቪድዮ ትብሎ፣ ጠቃሚ ትብሎ፣ ሼር ክትብሎ፣ ናተይ ጥራይ ዘይኮነስ ናይቲ ኦም ጥዑይ ዝሰርሑ ዘለዉ። ከምኡ እቲ ዲስካሽን ከምዚ ዝኾነ ዲስካሽን ድሕር ኣሎ ሼር ክትብሎ ንካልኦት ሰባት ክትዕድሞም። ብርከ እዚ ከምዚ ዘለናዮ እንድሕር ቀፂልና እንድዒ ኣብ ምንታይ ኢና ንወድቕ ወይ ኣብ ምንታይ ዝውዳእ ብጣዕሚ ዓቢ ሕቶ ምልክት እዩ ዘለኒ። ብርከ ነቲ ሰብ ከማን ነንሕድሕድካ ስኒ ኣብ ክንዲ ትተሓጋገዝ ወይ ጠቃሚ ኣምፂኻ ሽግርካ ትፈትሕ፣ ሽግር ልዕሊ ሽግር ዘለና ንውስኽ ኣለና በሃሊት እየ ኣነ። እኹል ሽግር ከ ኣለና። በዚ ሶሻል ሜድያ ከዓ ስኒ ግርም ክንጥቀመሉ ምኽኣልና። ንገሊኡ ከዓ ንጥቀመሉ ኣለና። By the way፣ እሱ ከማን ክበሃል ኣሎ። እዚ ጎፋንሚ ድዩ ገለ ድዩ? By the way፣ ኣነ ጎፋንሚ ኣይድግፎን እንዴ፣ ካልእ ኣሎ ብዙሕ ኣገባብ፣ ግን ክንደይ ሻብ ኣምፅአ እሱ ከማን ኣይተገደስኩምሉን። ክንደይ ሪሰርች ገይረ ካብኡ ዝበለፀ ከማን ኣብዚ ቀረባ ግዜ ረኺበ ኣለኹ። ንሓደ ከምኡ ከፊቱ ዘሎ ደዊለሉ ሓቲተዮም፣ ግን ኣይመለሱለይን። ብጣዕሚ እዩ ዝገርመኒ። I don't know፣ ኣነ ፈቲነን ደዊለሎም ማለት እዩ ንዕኦም፣ ብርከ ጎፋንሚ ከፊቶም እንዲዮም ድሮ፣ ግን፣ ካልእ ኣገባብ ሓቲተዮም፣ ከምዝን ከምዝን ረኺበ ኣለኹ እሞ ገለ ኢሎም፣ ግን መልሲ የለን። እቲ ሰብ ከዓ ፍርሓት ኣለዎ መሰለኒ። ከምዚ ምሻለካ እስኻ ንፅቡቅ ኢልካ ዝተበገስካ፣ ከምዚ እስኻ ትኸስብ ዘለኻ ኣይመስሎም። I don't know፣ እሱ ክኸውን ይኽእል እዩ። እቲ እምነት ኣብ መንጎ ኩላትና ከም ቀደሙ የለን። ኣብ ዝኾነ እንድሕር ዝተብሂልካ እምነት የለን። በቃ ጥርጣረ ኣለና ኩላትና ማለት እዩ። እዚ ንባዕሉ ሓደ ሳዕቤን ካብቲ ኣካይዳ ናይ ኩላትና ዘሎ እዩ። እዚ ጥልመት ኣሎ፣ ኣብ ዝተፈላለየ ማለት እዩ። እቲ ትሰምዖ ስኒ ይጸልወካ እዩ ኣብቲ ሕብረተሰብካ። ስለዚ ኣነ ሓደ ክብለኩም ዝደሊ እንታይ እዩ፣ ንሕና ከም ተጠቀምቲ ስኒ ነቲኦም ጌጋ ዝሰርሑ ዘለዉ ይኮናን ክንጸርፍ። ብኣና ንጀምር። ንመን ኢና ሼር ንብሎ? ንመን ኢና ላይክ ንገብረሉ? ንመን ኢና ስፖርት ንገብር? እዚ ከዓኒ እስኻ እንድሕር ንዘይጠቅም ጥራይ ፎሎ ትብሎም ኮንካ፣ ኦፍ ኮርስ ከምኦም እዮም ክበዝሑ። ወይ ኣብ ዩቲዩብ ረኣይዎ። ኣብ ዩቲዩብ መብዛሕትኡ እቲ ዘሎ ናይ ትግርኛ ተዛረብትና፣ ቆራሪጾም፣ እቲኦም ዕዉታት ዝኾኑ ቆራሪጾም ዘይናቶም ሓሳብ ኣብኡ ዘምጹልና እዮም። ኣብ ቲክቶክ ፍግዕ ዝበለና ክንሪኦ ከማን ዘይንርኢ ዘድሊ ወይ ኣብ ቲክቶክ ንሪኦ ዘለና ኣብኡ ተቆራሪጹ ኣብ ዩቲዩብ ሓሊፉ ይጸንሓካ። እዚ ስኒ እንታይ እዩ? ንመን እዩ ዝሕግዝ? ኣይ ንዓኻ፣ ንሓደ ዝሕግዞ መን እዩ? እቲ ዩቲዩብ ከፊቱ ዘሎ። ወላ ሓደ ክስታይ የብሉን። ምሽ ኣለኩም ከምዚ ነቲ ሕብረተሰብ ስኒ ኣይሕግዝን እዩ። ናቶም ግን ኣብ ሓደ መዓልቲ 30,000፣ 20,000 ገለ ይረኣይ። ናተይ ናይ ጀርመን ሕጊ ወይ ናይ ስራሕ ሕጊ ወይ ከምዚ ናይ መንግስቲ ኣሎ እንድሕር ኣምፂአ ኸኒ፣ ዋ፣ 300 እንተበፂሐ እያ ከማን እቲኣ ቀዳመይቲ ምሸት። ተረዲኹም? እቲኣ ኣይበፅሕን እዩ ከማን፣ 100 ከማን እንተበፂሐ እያ ንበሎ ደሓን። ናቶም 20፣ 30,000 እንዳበፅሐ። እዚ ከዓኒ ሓላፍነት ኩላትና እዩ። በርከ እስኻትኩም እሱ እዩ ከዓ ዝገርመኒ ንዓይ ሓቂ ክብለኩም። ሕጂ እንታይ እዩ ዝኸውን? እቲ ካልኣይ ሰብ ዩቲዩብ ዝኸፍት ብሕጂ ከማን በቃ ከምኦም እዩ ከምፅእ። በርከ ናቶም ዓወት ይሪኦ ኣሎ። ሕጂ እንታይ እዩ ዝኸውን ዘሎ? እቲ ትዕወተሉ ከዓ ኢኻ ትብገሰሉ። ግዜ እዩ። ኣብ ዩቲዩብ ክተጥፍእ፣ ቲክቶክ ክትሰርሕ፣ ኩሉ ግዜ ናትካ እዩ። ብሕልፊ ከምዚ ኣርእስታት ሒዝካ ክትመፅእ ከለኻ። ሕጂ ርኢኹም ቁም ነገር እንዳተዛረብኩ ድሮ ሰባት ይጎድሉ ኣለዉ። እዚ እዩ ከዓ ዘሕዝን። ደሓር ግን 1100 ሕቶ ብውሽጢ ይሓትውልካ ኣብ ከም ዝሓግዝኒ። ብምንታይ መለክዒ እሞ ኣነ ሕጂ በብሓደ ክምልሰልኩም? እዚ እኳ እዩ ዝገርመኒ ናትና። ኣብቲ ከምዚ ግበሩ እንድሕር ሓቲተኩም፣ ዝኾነ ሕቶ ዝሓተትኩም ከዓ ኣብቲ ኮመንት ኣይትምልሱን። ካልእ ሰብ ናይ ቲክቶክ ቆራሪፁ እንድሕር ኣምፂኡ ግን 1100 ኮመንት ናትኩም በርበረን ጨውን ጌርኩም፣ ናትኩም ኮመንት ትምልሱ። ኣነ ፅፉፍ ሕቶ ዝሓተትክዎ ግን ከምዝን ከምዝን ሓሲበ ኣለኹ እሞ እንታይ ይመስለኩም ዝበልኩ ግን መልሲ የለን። ናይ ካልእ ሳልሳይ ራብዓይ ኣካል ዘይትፈልጦ ኣብ ዝኾነ ዝተፈጸመ ግን 1100 ኮመንት ኣብ ታሕቲ ጸርፊ ድዩ ወይ ጥዑይ ኮመንት ድዩ ገለ ኣሎ። ሕጂ እቲ ኮመንት ንባዕሉ ነቲ ዩቲዩብ ናቱ ላዕሊ ይሰቕሎ፣ እቲ ላይክ ከምኡ፣ እቲ ምርኣይ ንባዕሉ ከዓኒ። ብርከ ላይክ ጥራይ እንድሕር ሂብካዮ ሓሊፍካ ከማን እኳ ናተይ ዩቲዩብ ላይክ፣ ላይክ፣ ላይክ እንድሕር ኢልካዮስ ከይረኣኻዮ እቲ ኣልጎሪትም ይፈልጦ እዩ። ስለዚ ንሕና እንድሕር ከም ነብሲ ወከፍ ንሕና ስኒ ብሓጺሩ እቲ ሰብ ዩቲዩብ ዘለዎ ወይ እቲ ሰብ ቲክቶክ ዘይከውን ዝኸፍት ዘሎ ኣይኮነን ዝጋገ ዘሎ። መን እዩ ዝጋገ ዘሎ? ንሕና ነብሲ ወከፍ ኩላትና ሓላፍነት ኣለና። ክላእ ንጅብኦም እንድዮም ገለ ንብል። ናይ ንጅብኦም ሳላኻ እዮም። ስለምንታይ እስኻ ከዓ ትርእየሎም ኣለኻ፣ ኮመንት ትጽሕፈሎም ኣለኻ፣ ግዜኻ ኣብኡ ተጥፍእ ኣለኻ። ስለዚ፣ ኣብ ዝኾነ እዩ ግን እዚ ባዕልና ኢና ክስታይ ንገብሮ፣ ባዕልና ኢና፣ ንሕና ኢና ወሰንቲ። ወሰንትን ሓደግትን ነብሲ ወከፍ ካባና እዩ። ባዕልና ከዓ ነዕብዮም ኣለና። ንመን ኢና ከዓ ነዕብዮ? እቲ ጎዳኢ ንሕብረተሰብና ኢና ነዕብዮም። እንድሕር ኣስተብሂልኩም ጎዳኢ ማለት ስኒ፣ ዘይጠቅም ነቲ ሕብረተሰብ ስኒ ድሕሪ 5 ዓመት ናይ እዚኣ ቪድዮ ሪኤ ስኒ ድሕሪ 5 ዓመት ትጠቕመኒ ዶ ወይ እዚኣ ቪድዮ እንተሪኤ ንሕጂ ትጠቕመኒ ወይ ድሕሪ 5 ዓመት ከማን ናይ ሕጊ ጀርመን ወይ ሕጊ ናይ ስራሕ፣ ወይ ዝተፈላለየ ኣርእስቲ እንድየ ዘምፅእ። እንታይ እሞ ኣነ ንባዕለይ ከማን ኣይዝክሮን እየ። ናይ ገዛ ክራይ እንታይ ኣጋባብ ኣሎ ኢልካ እንድሕር ቁሩብ ሓንቲ ትምህርቲ ወሲኽካ ዶ ትሕግዘካ ወይ፣ ቆሎ ጥጥቆ፣ ናይ ካልእ እንድሕር ሰሚዕካ እያ ትሕግዘካ? ሕጂስ እቲ ዝገርመኒ እቲ ሰብ፣ ይቃወሞ፣ መብዛሕትኡ ሰብ ግን እሱ እዩ ዝርኢ። ስለዚ ዋ፣ መን እዩ ዝጋገ ዘሎ? እቲኦም ዘምፅዎ ዘለዉ ፅቡቅ ኣለዉ፣ ንፉዓት። በቃ እቲ ናትኩም ድሌት ፈሊጦም፣ ሳፕላይ ይገብሩ ኣለዉ። ሳፕላይ ኤንድ ዲማንድ ዝበሃል ኣሎ። ናቶም ዋጋ ሽዑ ላዕሊ ይኸይድ ኣሎ፣ ናይቲ ጥዑይ ዝመፅእ ዘሎ ከዓ ዋጋ ታሕቲ ይኸይድ ኣሎ። ባዕልና እቲ ዋጋ ባዕልና ኢና ሕጂ ንኣብነት ኣፋስጋ ኣሎ ወይ ዒድ ኣሎ። ሎሚ ትማሊ ዒድ ነይሩ። ሕጂ ኣባጊዕ ኣብ ዓድና ላዕሊ እዩ ዋግአን ምሽቶ ኩሉ ሰብ ስለ ዝደልየን። ተረዲኹምኒ? ዒድ ምስ ሓለፈ ከዓ ወይ ኣፋስጋ ምስ ሓለፈ ከዓ እቲ ኖርማል ናይ በጊዕ ዋጋ ታሕቲ ይጎድል ምሽቶ። እቲ ሳፕላይ፣ እቲ ዲማንድ ላዕሊ እንድሕር ኮይኑ እቲ ዋጋ ከዓ ናብ ላዕሊ ይኸይድ። ያ፣ እቲ ሳፕላይ ማዕረ እዩ ዝተርፍ። ኣባጊዕ ሕጂ ንኣብነት ኣብ ሙሉእ ኤርትራ፣ I don't know፣ 20,000 ኣለዋ ንበለና፣ I don't know። 20,000 ጥራይ ስለ ዘለዋ ኣብቲ መዓልቲ እቲ ግን ብዙሕ ሰብ ስለ ዝደሊ እቲ ዋግአን ላዕሊ ይኸይድ ምሽቶ። ስለዚ ከምኡ ከዓኒ እዚ ናይ ሳፕላይ ኤንድ ዲማንድ ማትሪክስ እንድሕር ርኢኹሞ ኣብ ዝኾነ ከዓኒ፣ እሱ እዩ ወሳኒ። እቲ ሳፕላይ ኤንድ ዲማንድ እቲ ዲሞን ዝገብር ከ መን እዩ? እስኻትኩም ኢኹም። ደለይቲ ዩቲዩብ ወይ ደለይቲ መዘናግዒ፣ ደለይቲ ቲክቶክ፣ ደለይቲ ትምህርቲ እስኻትኩም ኢኹም። እንድሕር እስኻትኩም ግን እቲ ዘይከውን ጥራይ ትስዕብዎ ኮይንኩም፣ ኣየናይ ሰብ እዩ እሞኒ ግዜ ወሲዱ ንዓኹም ሓድሽ ኣርእስቲ ጠቓሚ ዘምጻልኩም? ክላእ ስምረት ክንደይ ጽዒራ፣ ኣጆና ክንደይ ጽዒራ፣ ረኣይዎ። ኣብዚ ሕጂ ዘይከውን ይጽሕፍ ኣሎ እዚ። እዚስ እንታይ ይበሃል? ኣብኣ ከለኹ ብሎክ እየ ዝእትወካ። ብርከ እዚ ስኒ ዝተሓተ ኣዘራርባ። እስከ መን ይኾን ክሪኦ ጽቡቅ ገይረ። ኣነ ክስታይ እየ ዝገብሮም። እስከ ፎቶግራፍ እየ ዝገብሮም። ይፍትሾም እየ ድሓር ከዓ ጽቡቅ ገይረ ይገርመኩም። ብርከ እዚ ኸማን ይሕትተካ እዩ ሓውና። እቲ ጽሕፍ ዘለኻ። እንታይ እዩ ጽሒፉ ብትግርኛ? እስከ ብጀርመን ጽሓፉለይ። ሕጂ፣ ስለዚ እንታይ እዩ ይሕዋተይ፣ እቲ ኩላቶም ከዓ ዩሳ እዮም። ድሓን፣ ኤኒወይ፣ እዚ ኸማን ኣልሶ። ሕጂ እቲ ቀንዲ ይሕዋተይ እንታይ እዩ? ንሕና ኢና እቲ ሶሻል ሜድያ ንቕይሮ፣ ንዕብዮ፣ ክስታይ ኣና ንጀምር፣ ኩላትና በብናትና ንጀምር። እስኻ እቲ ዘይከውን ድሕር ትስዕቦ ኮይንካ፣ 1100 ከመይ ገይሮም እዮም ናይ ሓደ ዘይጠቅም ቪድዮ ረኣይዎ? ሎሚ ቪድዮ ጥራይ ዝወፀ፣ ሎሚ መዓልቲ ኣብ ዩቲዩብ ክንደይ በፂሑ ኣሎ? ኣነ ሎምን ትማልን ዘሰቐልክዎ ከዓ ክንደይ በፂሑ ኣሎ? ወይ ካልኦት ጠቓሚ ዘምፁ ዘለዉ። ስለዚ ስኒ ሕጅስ በየናይ መለክዐ ናተይ ቪድዮ ጭራሽ ዘይትግደስሉስ ብ1100 ሕቶ ከዓ ትሓቱኒ። ስለዚ ስኒ ኣነ እሱ ይሕዝነኒ፣ ይሕዝነኒ ጥራይ ዘይኮነ ከዓኒ ትርእይዎ ኣለኹም ሳዕቤኑ ናቱ ከዓኒ። እዚ ዘለናዮ ጉዳይ፣ እዚ ዘጓንፈና ዘሎ፣ ብዘይ ምኽንያት ኣይኮነን። ስለ ዘይከውን ጥራይ ሓንጎልና ንመልኦ ዘለና። ሓቂ ሓይሽ እቲኦም ዘይከውን ዩቲዩብ ዘምፁ ዘለዉ ከዓኒ፣ ያ፣ ስለ ድልየት ዘሎ ካብቲ ሰብ፣ እቲ ሰብ ስለ ዝሓትም፣ ሳሊሕ፣ ሓቂ ሓይሽ ኣነ ሰብኣይ እትውን እንድየ ዝብል ቀጻሊ፣ ጽኒሕ ኢለ ክእትወካ ሕራይ በለ። ሓንሳብ ሓጻር ኣብ መወዳእታ ክትኣስራ ኢኻ፣ እሺ? ክትኣስራ ኢኻ። ሕጂ እንድሕር ንዓኻ እትየካ ግን ካልኦት ከዓ መሊሶም ክኣትዉ እዮም። ኣብ መወዳእታ ስኻ ናትካ ክስታይ ትዛረብ፣ ኖ ፕሮብለም። እዚኣ ግን ሓሳባተይ ክውድኣ እሞኒ፣ ከምኡ ከዓኒ ናይዚኤን ኣሕዋትና ኣንበሳ ስደደለይ፣ ፊዮሪ ስደደለይ፣ እንታይ እዮም ጊፍት ከዓ ይብልዎ፣ ጊፍት ስደዱለይ ዝብሉ፣ እዚ ምዕቡል ለመና እዩ። ባዕልና ነቲአን ኣዋልድ ከምኡ እንዳልመድናየን፣ በዓል መን ድዩ ዝሰደለን? ንሕና ደይኮንና ንሰደለን። እንድሕር ከምኡ ኣልሚድካያ ንጓል ስኒ፣ ካልኦት ከዓኒ ክስዕባ እየን፣ እንዳበዝሓ እየን ዝመጻ ንሳተን። ሳፕላይ ኤንድ ዲማንድ። ሰብ ዝሰደለን እንድሕር ነቲኣ ሓንቲ ብብዝሒ ዝሰዱላ ኣለዎ። ህይወታ ብሰንኪ ኣንበሳ ኣሽሓት ብውሽጢ ከዓ ድሓር ትራኸቦም መሊሶም ብውሽጢ ይሰዱላ ገንዘብ ዶ ገለ ዶ። ባዕልኻ ነቲ ሕብረተሰብ ተባላሽዎ ኣለኻ። ትምህርቲ የብላ፣ ገለ የብላ። ኣብኡ ስለ ጌም ስለ ዝተፃወተት እቲ ጌም ንባዕሉ ንዓይ ኣይርዳእንን እዩ። ታፕ ታፕ ግበሩ ዶ ገለ ግበሩ ዶ፣ እንታይ እዩ እቲ ትርጉም ከማን ኣይተረዳእንን ንዓይ። ኣነ ክልተ ሰለስተ ግዜ ርእየዮ ኣለኹ። ሕጂ እዚ ጌም ዝብልዎ ዓቢ ጌም፣ ከምዚ ዓቢ ክስቲ ጉዳይ ኢሎም ከኣ እዮም ዝነግሩኻ። እንታይ እዩ፣ ንምንታይ ካብኡ ኮፍ ኢልካ ዘለኻ? ታፕ ታፕ ግበር ዶ፣ ከምዚ ግበር ዶ፣ ስደድ ዶ? ንምንታይ ክሰደላ ኣነ ከምኡ? እዚ ስኒ ምዕቡል ለመና እዩ ማለት እዩ። ሕጂስ ከመይ ጌርና እዩ ዝገርመና? እሳ ሓንቲ እንድሕር ዕውትላ፣ ህይወታን ህይወት ስድራ ቤታን እንድሕር ብጌም ትቕይረላስ እንታይ ኣምሲላ እያ ክትሰርሕ? እንታይ ኣምሲላ እያ ክትሰርሕ? ከምኡ ከዓኒ፣ I mean፣ ኩላትኩም ድላይኩም ክትገብሩ ትኽእሉ እንዲኹም፣ ግን እቲ ሳዕቤኑ ከዓ ክንፈልጦ ኣለና። ብርክ ከምኡ እንድሕር ለሚዳ ከዓ ኖርማል ስራሕ ኖርማል ኣይመስላን እዩ። ካልኦት ክስዕብኣ እየን፣ ብዙሓት ካልኦት ክመጻና እየን፣ ከምኡ ገንዘብ ዝፈትዋ። ኣዋልድ ኮፍ ኢልካ ምብላዕ ከዓ ክለምዳ እየን። ስራሕ ስራሕ ኮይኑ ይስምዐኒ እዩ። ብርክ ክንድኡ ማለት ኮፍ ኢልካ 300 ገለን ብሓደ ኣንበሳ እንዳመጻካስ እንታይ ኣምሲልካ ኢኻ ሰዓታት ክትሰርሕ? ትምህርቲ ኣይመሃራን እየን። ብርክ ትምህርቲ ተማሂረን ስኒ ኣየናይ ስራሕ እዩ ክንድኡ? ኢንጂኒየር፣ ዶክተር፣ ጠበቓ እንድሕር ኮይና ጥራይ ክንድኡ ትእቱ ትኽእል ኣብ ጌም ትረኽቦ ዘላ። ተረዲእኩምኒ? ኣየናይቲ ሓበሻ እያ ኸነ ሕጂ፣ ብሕጂ፣ ሓመሻይ፣ ሻድሻይ ክፍሊ፣ ሻብዓይ ክፍሊ ዝወደአት ጠበቓን ገለን ግዜ፣ ዓቕሊ ጌራ ክትውድእ? ባዕልና ኢና ነባላሽዎ ዘለና እቲ ሕብረተሰብ። ስለዚ ስኒ ተባላሹ ሕብረተሰብና፣ ተባላሹ ክንብል ከለናስ ስለምንታይ ኢና ናብኡ ንኸውን ንበጽሕ ዘለና? እስኻ እንድሕር 1100 ትሰድድ ኣለኻ ስኒ፣ ገና ኸዓ 1100 ክመጻና እየን። ከምኡ፣ ሳዕቤኑ ኸዓኒ ንሪኦ ኣለና ኣብ ኣወዳት ዝገብራ። እቲኦም ኣወዳት ከዓ ኣብ ዘይተስፍኦም፣ ተስፋ ይገብሩ ማለት እዩ። ተስፋ ገይሮም ከዓኒ መሊሶም ብውሽጢ ይራኸብዎን ብውሽጢ ተራኺብዎን ከዓኒ ካልእ፣ ክስታይ፣ ዝያዳ ይሰዱለን፣ ፕርከ ገንዘብ ፈተውቲ ምዃነን ልበን ፈሊጦም ብገንዘብ ከዓ እቲ ፍቕሪ ማለትስኒ ከምዚ ነብሶም ከፍትው ኢሎም ዋጋ ክኸፍለሉ ኣለኒ ይብሉ ማለት እዩ። ከምኡ፣ ኣተሓሳስባ ኣለዎም። ንፍቕሪ ግን ዋጋ ክትከፍለሉ የብልካን ባህሊት እየ። ዋጋ ክትከፍለሉ፣ ኖ፣ ኖ፣ ኣይድልየንን እዩ ንዓይ ሓወይ ማዕረ። ናይ፣ ንዓይ መዓዝ ኢኻ ትኸፍለኒ? እንድሕር ንዓኻ ሰሪሕልካ። Then you have to pay. Yes, yeah. Maybe ልዕሊ ናይ ኣንበሳ ኸማን ክትከፍለኒ ኢኻ ሓወይ። 200 ዶ ክሰደልኪ ይብለኒ ኣሎ። ቀኒአ ኣይኮንኩን ኣሕዋተይ፣ ቅንኢ ከይመስለኩም ከዓ። ድላይኩም ስደዱ። ግን ሳዕቤኑ ኣነ ካብ መጀመርያ ካብ ቀደሙ ደስ ኣይብለንን እንድዩ። ሕጂ ግን ከዓ መሊሱ ኣባራቢርኒ። ዋ፣ እዚ ኣንበሳ ስደዱለይ፣ ክታብ ግበሩ፣ ክንድዚ ስደዱ፣ ዳብል ስደዱ፣ ገለ እንዲ ገሪሙኒ በቃ። እዚ ከዓ ኮነ ኢሎም ዘምፅኡ እዮም እዚኦም፣ ቻይና። ቻይና ስለምንታይ ዘየፍቅዱ ደቆም ኣብኡ ክፃወቱ? ሕብረተሰብ ከይባላሸው ናቶም። ናይ ካልእ ሕብረተሰብ ግን፣ ኣሲሮሞ ኣለዉ፣ ሓንጎሉ ኣሲሮሞ፣ እግሩ ኣሲሮሞ፣ ከምዘይሰርሕ ገይሮሞ፣ ናብ ጭንቀት ከም ዝህብ ገይሮሞ። ቻይና ከዓ ቀስ ኢላ ዓለም ትክገዝእ ኣላ። ተረዲእኩምኒ? ቻይና ከዓ ኩሉ ትርእይዎ ኣለኹም። ኣቑሑቶም ብጥርሑ ይህቡና፣ ብጥርሑ ግን ክህቡና ከለዉ ከዓ ዓቢ መደብ ኣለዎም ንሳቶም። መደብ ናቶም ከዓ ኣማዞን፣ ሕጂ ንኣብነት፣ ቁፅርታት ዘንበብክዎ ኣብዚ ቀረባ ግዜ፣ ላስት ዊክ ደ ገለ ኣንቢበዮ፣ ኣማዞን ክንደይ ዓመታት ዝገበረት እዚ፣ መን እያ ዝበሃል? እዚ ቴኑ ድዩ ዝበሃል? እዚ ሓድሽ ኣማዞን ናይ ቻይና መፂኡ ዘሎ ቴሙ ብዙሕ ናይ ኮምፒውተር ስለ ዘንበቡ ቴሙ ኣብ ውሽጢ ዓመት ዘይኣክል ርብዒ ካብቲ ማርኬት ሼር ወሲዱ ኣሎ። ሕሰብሉ። ዓመታት፣ እዚ ኩሉ ዓመታት ኣማዞን ንበይና ዝነበረት ስኒ ኣብ ውሽጢ ዓመትን ገለን ኖቬምበር እዮም ጀሚሮም። ዝሓለፈ ድዩ? ዝሓለፈ ኖቬምበር። ቴሙ፣ እዎ፣ ቴሙ። ሻይን ከዓ ከምኡ። ኣብኡ ከዓ ብዙሕ ክሪቲሳይዝ ኣሎ። ባይ ዘ ወይ ተጠንቅቁ፣ ኣቑሑቶም ሴፍቲ የብሉን፣ ኳሊቲ የብሉን። ክንደይ ሕማማት ከምፃልካ ክእል እዩ እቲ ክዳውንቲ። ኬሚስትሪ፣ እዚ መዓት ኬሚካል፣ ኢንግሪዲየንትስ እዩ ዘለዎ። እቲ ሕብሪ ናቱ ድዩ ገለ ድዩ? ኩላትክን ኣብዚ ሬክላም ናይ ሻይን ዶ ናይ ገለ ትገብራ ዘለኽን፣ ፕሊዝ፣ እቲ ኤሌክትሮኒክ ድዩ ገለ ድዩ ተጠንቀቁ፣ ፕሊዝ። It's not፣ ስቕ ኢሎም ኣይኮኑን። ምሻለኩም እሳቶም መደብ ኣለዎም፣ በዓል ኣማዞን ኣውዲቖም እቲ ማርኬት ሼር ናይ ዓለም ባዕሎም ክሕዝዎ። ፕርከ ክሳብ ሕጂ እሳቶም ይሸጡ ጥራይ እዮም ነይሮም ኣቑሑት። ሕጂ ግን እቲ ኣቑሑት እንታይ ገዲስና? ኣብ ዓድና እንደ ዝስራሕ እንታይ ባዕልና ዘይንሸጦ? ዝያዳ ገንዘብ ዘይንእቱ ኢሎም ማለት እዩ። ፕርከ ቻይና ስኒ ፋብሪካ ናይ ሙሉእ ዓለም እያ። እዚ ናይክ ትኽደኖ ድዩ፣ ኣይፎን ትኽደኖ፣ ትገዝኦ ድዩ፣ ሳምሱንግ ትገዝኦ፣ ኩሉ ኣብኡ እዩ። ተረዲእኩምኒ? ያ፣ ውይ፣ ዓወት፣ ሶሪ፣ ዓወት ሳልሕ። Ach, ja, warte mal, bist du noch da? Okay, ich lass dich kurz rein, aber nicht lange, weil, okay, እንድዒ ገለ ክብል ደልዩ ናይ ግድን እምበር ኣነ እኮ፣ ኦኬ፣ ሓንሳር ክንሰምዓካ ስራሕ ኣለኒ ይብል ኣሎ። ከመይ፣ ሰላም ድዩ? መርሓባ ዓወት ሳልሕ፣ ጽቡቕ። ንስኺ ኣብዚ ሮባ ብዙሕ ዝገበርኪ ክትመስሊ እኮ ብዙሕ እሳ የብልና ንስኺ ንበሃል። የስ፣ ብዙሕ ጌርኪ ኣብዚ ሚት? እወ፣ እወ፣ ብኸመይ እያ? ኦኬ። ሓቂ። ከም በዓል ንስኺ፣ ከም በዓል እዚ ኣብርሃም፣ ምዚ ሕብረተሰብ ናይ ኤርትራ ሲ፣ ማለት ሲ፣ ንሕና እንታይ ባህሪ ኣለና መስለኪ? ሓደ፣ እዚ ሶሻል ሜድያ ብኣና ሓድሽ እዩ። የስ። ተረዲእኪ ኣሎ ዶ? ሓደ ሪስፔክት የብልና ናይ ሰብ። ካልኣይ ነገር፣ ንጥቕሚ ንድምሂር ሰብ ኣይንርኢን ኢና። ኣይዋ፣ ያ፣ ንበዓል ሞኒካ፣ እዚኦም ካልኦት ኣሽማቶም ብደይ ገድስ ኣብዚ ሜድያ ናትኪ ክጠቕሰሉ ከይደሊ፣ ንሰብ ዘናውፁን ዝፃረፉን፣ ልዕሊ 5,000 ዓሲሎሞም ትሪኦም። ተረዲእኪ ኣሎ? Yes, I know. ዋ። ሕጂ ንስኺ ሲ 45 ሰባት ይርኢ ከለዉ። እዚ እንታይ? እዚ ሲ ንስኺ ሕጂ ብዙሕ ኣነ ቪድዮታት ናትኪ ይርኢ እየ ኩሉ ግዜ። ብዙሕ መሃሪ፣ ብዙሕ ሕጊ ትነግሪ ገለ። ኣነ ኣስተውዒለ ዓርከይ ኣለና፣ ኣነ ዩቱበር ተረዲእካ ኣሎ፣ ብዛዕባ ፅቡቅ፣ ብዛዕባ ማኪና ይምህር ነይሩ፣ ብዛዕባ ፅቡቅ 10፣ 20 ሰባት ሒዙ ይሓድር። Yes, I ሕጂ ናብ ፖለቲካ ምስ ቀየረ ካብ ኣብ 5፣ 3፣ 4,000 ሒዙ ይሓድር ኣሎ። ሕጂ ናብ ፖለቲካ ምስ ቀየረ። እወ፣ ሓቅኻ ኢኻ፣ ጽቡቕ ኣለኻ። እወ፣ ኣነ ከማን ከምኡ ሓደ ይሓስብ ኣለኹ። እዚ ከገርመኪ የብሉ። ንሕና ዝኸፍኣና ሕብረተሰብ ኣብ ዓለም እብለኪ ኣለኹ። ዝኸፍኣና ሕብረተሰብ ኣብ ዓለም እንተላ ንሕና ኤርትራውያን ኢና። ሓደ ድንቁርና ኣለና፣ ወላ ትምህርቲ የብልና። እዚኣ ፈቲኹም ጸሊኹም ኣብዛ ዘለኹም ተቐበልዋ። ጽቡቕ ኣይንፈቱን ኢና። ሕጂ 10 ፍርቂ ሰዓት ንዓኺ ኣብዛ እንተተኸታቲልኪ ሰብ ካባኺ ብዙሕ ክመሃር ይኽእል እዩ። ሓደ ኣሎ ሓጂ ዝበሃል ወዲ ከረን፣ ሕጂ ዝኾነ ሕጊታት ናይ ጀርመን ይነግር እዩ። 19 ሰባት እዮም ዝኣትዉ ናብኡ። 19 ሰባት። እሱ እንድዩ እሱ። ይብሉኺ ገሊኦም፣ ዓርከይ ኣነ መተዓቢተይ እዩ፣ ይኣቱ ምስኡ የዕልል። ባዕ፣ ያ ኸዚ ወዲ ምስኡ ተዕልል ዝነበርከ ብጣዕሚ ንፉዕ እዩ። ብጣዕሚ ኣነ ፈሊጠዮ ኣለኹ ሓጂ፣ ወዲ ተማሂረ። ንፉዕ እዩ። ፈሊጠዮ እባ፣ እወ፣ ሓጂ፣ ፈሊጠዮ። ካብኡ ሲ ብዙሕ ተማሂረ ገለ ይብሉኒ ንዓይ ብዙሕ ረብተይ ሕጂ። ንስኻ ምስኡ ሲ ንፉዕ እዩ፣ መረ ብዛዕባ ብዙሕ ነገራት ተማሂርና ይብሉኒ። ኦኬ፣ ካብኡ ብዙሕ ነገራት ተማሂርኩም ንምንታይ ዘይትኸዱ ናብኡ? እዚ ሕብረተሰብ ከረዳኪ ዶ ኣነ? ብፖለቲካ፣ ኤርትራዊ እኮ ፖለቲካ ኣይፈልጥን እዩ እኮ። እንታይ ፖለቲካ? ሰብ እስኺ ሕማቕ ትዛረብ፣ ደድሕረኺ ይስዕቡ። እንታይ ፖለቲካ ብዛዕባ እንታይ ይዛረቡ ኣይፈልጡን እዮም። እስኮ ንቕሓት የድልየካ እኮ እዩ። ሓደ ጀርመናዊ ብዛዕባ ፖለቲካ እንተሓቲትካ፣ "Ich weiß nicht" ይብለካ። ሕጂ እንታይ እዩ? ካልእ፣ ኣብ ካልእ ዓላማት እዩ ትህብ ንሱ። የስ፣ ሓቅኻ፣ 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 ሓቅኻ። እቲ ንሕና በጃኺ ኢለኪ ክሳይ የብልናን። ከምዚ ኣእምሮና ሲ፣ ሓንጎልና ሲ ክሳይ እዩ። ከምዚ ዝጠቕመና ነገር ኣይንፈልጥን ኢና። ኣብ ዘይጠቕመና ነገር፣ እዚ ሓደ ሰብ ካብ ከይዶም ነዚኦም ካልኦት ክርኢ ክትብል 10 ደቂቕ ንዓርኪ እንተሕርዩ ብዙሕ ይመሃር። ሕግታት ይርኢ፣ ኣብ ዶችላንድ ሕጊ ቋንቋ 10 ዓመት ዘይፈልጦ ኣሎ እንተ ሓፍተይ ኣብዚ 10 ዓመት፣ 10 ዓመት ቋንቋ ዘይፈልጦ ኣለዉ። ሓቅኻ። ተረዲእካ ኣሎ ዶ? ሕጂ ከምዚ እዩ። ጽቡቕ ኣለኻ ሓወይ ናተይ። እሱ እንዲ ሕጂ ክብለኪ ዘለኹ ሲ እታ ትግባኣኪ ከማን ጌርኪ ማለት እዚኦም ክስዕቡኺ ኢልኪ ኣይትሕሰብ። እታ ትግባኣኪ ጌርኪ ቱት መላይ ጥራሕ በልዮም። እዚ ናይ ሕጂ ደኣኒ ማሕበር ናይ ዝሰምዑኒ ጥራይ ክገብር እየ ዓወት። ኣይሰማዕኻን ዲኻ? ኤክስትራ ማሕበር ክገብር እየ። ማሕበር ናትና ክኸፍት እየ። ናተይ ማሕበር ክኸፍት እየ ባዕለይ። ግበሪ። እንታይ ማሕበር፣ እንታይ ማሕበር ክትከፍቲ? ማሕበርኪ ኣነ ክምዝገብ ምሳኺ ማለት እዩ። እሺ። ኖ፣ ናታ ግደፍ፣ ሕጂ መጺኻ። ኣነ ቀዳማይ ዝምዝገብ። ሬ፣ ሬ፣ ራእይ እዚ። በቃ፣ ሓበሻ፣ ሓበሻ። ንዓኹም ሒዘ ደኣ፣ እወ፣ ጽቡቕ። ርኢኹም ቀዳሞት፣ እቲኦም ቀዳሞት እንድሕር መጺኦም ከኣ እኹል እዩ። ቀዳሞት እንድሕር መጺኦም ካልኦት ክስዕቡ እዮም። ኖ፣ ኖ፣ ኣነ ቀዳማይ ኣለኹ። ባይ ዘ ወይ፣ እዚ ወዲ ድሕሪ ዝመጽእ፣ እዚ ወዲ። እወ፣ ብእውነት ማሕበር ክገብር እየ። ያ እምቦ እንታይ ሶባል፣ ዝመስል ሶባል። ኣሕዋተይ? እንታይ ድብል ማሕበር ክትገብሪ ጽቡቕ ንገርኒ ንዓይ። ኖ፣ እንታይ ሓሲበ ኣለኹ ኣሕዋተይ፣ ብኣማይ ቁሩብ ጠቒሰያ ነይረ እንድየ። ክስታይ ብዙሕ እንድየ ጽዒረ፣ ብጣዕሚ ልዕሊ ዓቕመይ እየ ከማን ጽዒረ። ኤቭሪ ሰከንድ ናይ ዩቱብ እየ ዝሓስብ። ንግሆ ተሲኤ እንታይ ሎሚ ኸ ከምዚ ዶ ክበራበሩ፣ በዚ ዶ ክበራብሮም ይኽእል? ምሽ ኣለካ? ብዙሕ እየ ፈቲነ። ብላይፍ ብሓንሳብ ኮይንካ በብሓደ ኖ፣ ኖ፣ እታ ዩቱብ እኮ ጽቡቕቲ እያ። እንተ ጌርክያ እኮ ብዙሕ ሰብ ካብኣ ክመሃር ይኽእል እዩ፣ ግን እወ፣ ግን ኣይርእይዎን እዮም ሓወይ ናተይ። እቲ ሰብ ኣለውን እዩ፣ ፍሉያት ሰባት ቀጻሊ ዝጽሕፉ። እዚ ሕጂ ይብለና፣ ኣነ ዩቱብ ክገብር እየ ይብለኒ እሞ፣ ይብለኪ ኸ፣ ኣብዚ ቲክቶክ ዘይመጹና፣ ኣብ ዩቱብ ክመጹና ኸ ይብለኒ በታ ሓደ መዳይ ከ። ያ። ሕጂ ከምኡ እዩ፣ ሕጂ ኸ ተጻረፉኒ ሓደ ክልተ ሰሙን እሞ ክዓስሉኹ እዮም። ራእይ ሕጂ ዝወዲ ሲ ወላ ሓንቲ ኣበርክቶ የብሉ። ኣነስ መጽኤስ 1000 እኽእል ታፕታፕ ገይር። ታፕታፕ ሕጂ ኣብ ቪው ወላ ሓንቲ ኣታዊ የብሉን ኣብዚ ናይ ቲክቶክ። ታፕታፕ እንተገርካ ግን 10,000 ሚልዮን እንተበጺሕካ ኣታዊ ኣለዎ። ሕጂ ኣበይ? ኩሉ ግዜ ኣብዚ ቲክቶክ ሪኢኻ እዚ ናትኪ ሜዳ እወ። ታፕታፕ እንተገርካ ኣክቲቭ እዩ ዝኸውን። ኣብ ኩሉ እቲ ቪድዮ ክይረአ። ኣነ ከምኡ ታፕታፕ ኣይዝክሮ፣ ገለ ይዝክሮ ማለት ብጣዕሚ ኢምፖርታንት እዩ። ግን ብዙሕ ነዊሕ ከዓ ኣይኣቱን እየ። ሕጂ ኣጋጣሚ ንስኻትኩም ኣቲኹም እምበር ቀደም ምስ ወጻኹ ሕጂ 1000 ኣይበጽሐን ነይሩ። ኣነ 1100 ኣብጺሐ ኣለኹ፣ ረኣዮ ሕጂ። Thank you። እወ ርእዮ። እወ፣ ተብሂለሉ ዘይፈልጥ ይገርመካ። እንታይ እዩ ዘምጻልካ ሕጂ ግን? እንታይ ኢኻ ክትገብር ዘለኻ? እቲ ማሕበርክ ንገርና እሞ። ቻው በሉ፣ ብሩኽ ለይቲ። ኖ፣ ኖ፣ ብራዘር። ማሕበር ክነግረኩም። ኦኬ፣ እቲ ማሕበር እየ ኢለዮ ብትግርኛ፣ ግን እንታይ ማለት እዩ ብሓጺሩ? እዚ ዩቱብ ፈቲነ እየ ብዙሕ። ቻው በሉ፣ ቻው በሉ፣ ብሩኽ ለይቲ። ኣነ ክድቅስ ስራሕ ኣለኒ ንግሆ። ብሩኽ ለይቲ ሓወይ። Thank you። ንዓይ ንጃምቦ የትውና እሞ፣ እዚ ጃምቦ ሓንሳይ ይጻረፍ እዩ እምበር። ዋ፣ ኣታ ናይ ጸረፍን ያነ መጽሓፍ እዩ ዝኸይድ፣ ከም በዓል ንስኻ ይኩን ትሪኢ ኣላ። ከም በዓል ንስኻ ከም ትጻረፉ። መቸም ወዲ ሸርማ ትብሉና፣ ኣነ ኸ ወዲ ነገስታት፣ ወዲ ጭዋ መነፍሬ፣ ወዲ ሸርማ እንትልካ፣ ወዲ ጋሕባ ብለካ ኣነ ኸ። እዚኣ ግብረ መልሲ ጀሚሩ፣ ጀሚሩ፣ ኣውርድ እዩ ዝወዲ። ላድሮ እዩ ዝወዲ፣ ኣውርድ እዩ፣ ኣውርድ እዩ። ብሎክ ኣብ እዩ እዚ። ራእይ ሕጂ። ኖ፣ ኖ፣ ጽቡቕ ጸኒሑ እኳ። ኣይትዘክሮ እኮ። ናይ፣ ቪድዮ እውን ከፊትልክና፣ ኣብ ውሽጢ ኮይኑ ሲ ይጻረፍ። እዚ ናይ ጻርፊ ፈልጡ እኒአ፣ ካብ ቀደም እየ ትፈልጣ ኣነ። እዚ መዓት ክስታይ ኣለዎ፣ ሕጂ ራእዩ። ዓወት ሓወይ፣ ጽናሕ፣ ኣብዚኣ ቁሩብ ተጋጊኻ መስለኒ። ኖ፣ ኖ፣ ጃምቦ፣ ኣነ ክምልሰለይ፣ ሓደ ገለ። ዓወተይ፣ ኣብዚኣ ቁሩብ ተጋጊኻ። እንታይ ድዩ፣ ሰብ ክጋገ ይኽእል እዩ። ኣበየናይ ቦታ ኣሎ ከኣኒ? ምሽ ኣለካ፣ ኣብ እንዳ ጸርፊ ከም ዘይኣተወ ተረዲእዎ ኣሎ ባዕሉ። ንሓንሳብ መጸበቕቲ፣ ኣነ ክረዳእኪ፣ እዞም ደቃሉ በዓል ዝዓወት ዝበሃል መጺኦም ጸርፉኻ፣ ግብረ መልሲ እዮም ዝደልዩ። ኣነ ካብ ዝገርመካ፣ ቅልጽመይ ትሪኢ ኣላ። ኖ፣ ኖ፣ ሕጂ እስኻትኩም ኣይትመላለሱ እሞ፣ ፕሊዝ። ንዓይ ኣብዚ መጽእ ሶሻል ሜድያ ክተፈራርሑኒ ገለ መለ ኣይትሕሰቡ። ኣነ ካብ ዝገርመካ፣ 10 ሰብኣይ ዘይኮነስ ሚልዮን ሰብኣይ ንዓይ ኣፍርሓኒ። ብሓንሳብ ድማ ሓሳብ የብልኩምን። ዓወት ደሓን፣ እስኻ ክስታይ ኣለስ ጉድ፣ ኣለስ ጉድ፣ ኣሕዋተይ። ኖ፣ ዓወት፣ እንታይ ፕሮብለም? ደሓን ክንረዳዳእ ኢና። ክሳብ ኔክስት ታይም። ዲስሪስፐክት፣ ሪስፐክት የብሉን። ሕጂ እንታይ ዓቕሚ የብሉን ክማጎት። እንታይ ጃምቦ ከምዚ፣ ጃምቦ ከምዚ ክበኪ ጥራይ ድኽእል። ኣነ እንታይ ከም ሓወይ እንታይ ዝብለካ፣ ከኽብረካ እንተኾይነ መጀመርያ ኣኽብረኒ። ትኸብር እንተለኻ ማለት እዩ። መጺኻ እንተተንኪፍካኒ ግን ኣነ ኣንጭዋ ኣይኮንኩ። ኣንበሳ እየ። ኣነ ኣንበሳ እንተንኪፍካ እንታይ ትኾን መስለካ? ከምዚ ጌርካ በዚ ተታሒዝካ ትዕምጸጽ ትጭፍለቕ ማለት እዩ። እዚኣ ክብለካ ዝደሊ። መጽሓፍ እንተደሊኻ ትሪኢ ኣለኻ፣ ኣነ ጃምቦ፣ ሕጂ ኣነ እባ ክምልሰሉ፣ ሓንሳብ፣ ሓንሳብ፣ ጃምቦ ሓወይ፣ ቢተ። ዓወት፣ du musst früh arbeiten፣ ጽባሕ ክትሰርሕ ኢኻ፣ ምሽ? ያ፣ ያ። ኦኬ፣ ደሓን፣ በቃ፣ ኣይንሕዘካን ኢና ሕጂ። ቴንክ ዩ፣ ብጣዕሚ የመስግነካ፣ ከምኡ የራኽበና። እዚ ጃምቦ ማፍያ፣ ኣነ ክጻረፍ ሰብ ሰማዕካ፣ ነዳዲ ሓፋ ብሎ ኣሎ። ሕጂ ክጻረፍ እዩ። ራይ፣ ራይ፣ ሕጂ ኣብ ታሕቲ ኮመንት፣ ኮመንት እዩ ዘምጽእ ዘሎ። ደሓን፣ ደሓን፣ ኣነ ሎም፣ ቢተ፣ ደሓን፣ ክንረዳዳእ ኢና። ኣነ ንጃምቦ ንስኻ ኣነ ክጻረፍ እየ ዝሰምዖ፣ ኣነ ተንኪፎም ይኾኑ፣ ኣነ ተንኪፎም ከ በሎም፣ ሸምጥጦም። ኣነ ከይትንክፉን ኣይትንክፉን፣ እንተተንኪፉን ክምለኩም በሎም፣ ሸምጥጦም ተተንኪፎም ከዛ። ምቑራጽኩም ጥራይ በቃ። ኣታ ዓወት ባዕልኻ ተዘክሮ ኣሎኒ፣ ወለከ። ላለ፣ የዕሩኽ ኢና፣ የዕሩኽ ኢና፣ ሕጂ ሰው የለ፣ የዕሩኽ ኢና እኮ፣ የዕሩኽ ኢና እኮ። እወ፣ ርእየኩም ኣለኹ፣ ደሓን፣ እወ፣ ኮኸብኩም ጽቡቕ ኣለዎ። ያ። ኣብቲ፣ ኣብ መስመር ኮ ሓንሳብ ኢና። እንታይ ብለዎ ኣሎ መስለካ? ዓወት ንዳዳ ሃባ ብለዎ ኣለዉ። ደሓን፣ ደሓን፣ ደሓን። ዓወት። ቻው በል፣ ቻው ብሩኽ ለይቲ፣ ቻው፣ ቻው። ነዳዳ የኒባ ማይ ጌርና ክነጥፍያ ኢና፣ ቻው። እንታይ ድዩ ግን ከዓ መሲልካ ሓንሳብ ሓደ ክልተ ደቂቕ እንተተጻሪፉ እዚኣ ገዛ ከዓ ምልእ ምስ በለት። ሽዑ ከምኡ ርኢኸዮ 81 በጺሓ ኣላ። እዋ፣ በቃ ሞት። በዚ ከዓ 15,000 በጺሓ ኣላ፣ ርአይ። ሓጻር ጸርፊ ሰብ ዓወት ታብታብ ግበር፣ ታብታብ ግበር። ደሓን ቁሩብ ከፍቅደሉ እየ፣ ደሓን ቁሩብ። ከምኡ እዮም ለሚዱ። ኦኬ፣ ኧረ በል ደሓን። ቴንክ ዩ። ዓወት፣ ብሩኽ ምሸት። ቻው፣ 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 ቻው። ኖ፣ ኖ፣ ታብታብ ግበር፣ ኣብ ታሕቲ ኮንካ ታብታብ ግበር፣ ዓወት፣ ታብታብ ግበር። ኦኬ፣ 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 ሓራይ፣ ኦኬ፣ ሓራይ፣ ቻው። ስራሕ ኣለዎ ጽባሕ። ደሓን ድቃስካ ግበር ሓወይ። ንሕና ከማን ድቃስ ኣለ። ያ። ኣለኹም ዶ? ሓዳር የብሉን እዩ። ሰላም ጃምቦ፣ ሓንሳብ ፊልሞን ከዓ ሰላም ክንብሎ። መርሓባ ፊልሞን። ከመይ ውዒልኪ ጃምቦ? ሰላም። መርሓባ ብሮ። ዌልካም። ናይ ብቐዳማይ ዝሰደድኩልኪ ቮይስ ንዓ እንደ ክላራ ክትገብርሊ ተነጽርለይ ደልየ። እታ ናይ ኣብኣ ተመዝጊበ በቲ ናይቲ ዓድኹም ቋንቋ እዩ ነይሩ። ብእንግሊዝ ኣይተቐየረን? ቀይረያ ባዕለይ ኣብቲ ናይ ጎግል ኣትየ ትራንስሌት ገይረ ቀይረያ። ግን ተመዝጊበ ኣለኹ፣ ኣሬዲ ተመዝጊበ ኣለኹ። እቲ ናተይ ኣድራሻ ኩሉ ሂበ ኣለኹ። እሺ። ስቕ ኢለ ሕጂ ክጽበያ ማለት ድዩ? እዚ እቲ ክስታይ እንዲኻ፣ እቲ ሎትሪ ዲኻ? ሓቀይ? እወ፣ ወረባ። እወ፣ እወ፣ እሳ፣ እሳ። እወ፣ እሳ ከዓ ኖርማል ናይ ዕድል ጉዳይ እኳ ናይ ኣሕዋተይ። ደቅኻ ኣብኡ ክተመዝግብ ትኽእል ኢኻ። ባይ ዘ ወይ፣ ምሳኻ ናይ ዕድል ጉዳይ እዩ። ኤቭሪ ማንት 27 ክሳብ 25 ሰባት ይስዕሩ። ኣብ ዩቲዩብ ክትርእይዎም ትኽእሉ፣ ፌስቡክ ክትርእይዎም ትኽእሉ፣ ላይፍ፣ ኣብኡ ተመዝገቡ ጥራይ። ሽዑ ኤቭሪ ማንት ቅድሚ እቲኣ ሎትሪ ምዃና፣ ፓርቲሲፔት ኢልካ ከዓ ትጥውቓ። ኣይትኽፈላን እያ፣ ምሽ 23 ዶ ገለ ድብል ነይሩ። ኣይክፈል፣ ናይ፣ ናይ፣ ኣይትኸፍልን ኢኻ። ናይ፣ ናይ። ብእውነት ኣይትኸፍልን ኢኻ። ናይ፣ ናይ። ግን ፓርቲሲፔት ክትብል ኣለካ። ያ። እንሻላ ኩላትና ክንስዕር ሓዴና፣ ሓዴና ከማን ድሕር ስዒርና ክንማቐሎ። ክንስዕር ኢና። እስኺ ዘምፅኦ ሓሳባት ብጣዕሚ እየ ደመስግን፣ ዘድንቆ ብጣዕሚ። ናይ፣ ኖ ፕሮብለም። ኣነ ግን ሓንቲ፣ ሓንቲ ይፈልጥኩን ኣለኹ። ንዓይ ንገርኒ እስኪ፣ እንታይ እቲ መደብኪ? እንታይ እዩ? ክዕወተና ዝኽእል ድዩ? እቲ ፕሮግራም እንታይ እዩ? መጀመርያ ግዜ ዲኻ ትርእየኒ ወይ ቀጸሊ? ያ፣ ያ፣ መጀመርታ ግዜ ነው። ኣይርእክን፣ ኣይፈልጠክን፣ ባይዘ ሓቂ። ኦኬ፣ ሕራይ። ወኸምኡ እንድዩ እዚ ቲክቶክ ባሕሪ እንድዩ። ኦኬ፣ ናተይ ጃምቦ ሓወይ፣ እንታይ ክትገብር? ኣብቲ ናታ ቻነል ምእቶ፣ ዩቲብ ኣሎ ናታ፣ ኩሉ በብሓደ ክመፀልካ እዩ። ሕጂ ጫፍ ጫፍ ተሂባትካ ፋሕፋሕ ክብለካ እዩ። በብሓደ ተሪኢኻ ግን ትውስን ንስኻ እንታይ የዋፃካ እንደ የዋፃካ። እወ። በቃ ፍል ሓወኹም እንትኾን። በቃ እስከ ሰላም ክብለኪ ኢለ ኢኻ ደይበ። ሰላም ንዓኹም። ቻው። ሰላም ፊልሞን። ፍል ሓወይ፣ ቻው በል። Thank you bro. ታብታብ ግበሩላ ኸ፣ ፎሎ ግበሩላ፣ ታብታብ ግበሩላ። ታብታብ ግበሩላ፣ ፎሎ ግበሩላ። እንታይ መደባትኪ ኣብቲ ናትኪ ኣቲኻ ገለገለ ኢልኒ እቲ ወዲ። ኣነ ዋዒለ ቁሩብ እምበር፣ ኣእምሮስ ሙሉእ እዩ፣ 100% እዩ። ከምኡ እየ ድብል ባይዘ። ናይ ብሓቂ ኣእምሮ ይምካሕ እየ። ካብ ዝገርመኪ ኣብ ገዛና ሕጂ ሸውዓተ ኣወዳት፣ ሰለስተ ኣዋልድ ኢና። እታ ሓንቲ ጓል ካብ ካልእ ኣደያ፣ እተን ክልተ ግን ካብታ ሓንቲ ኣዴና ማለት እዩ። ኣብ ኤርትራ ራብዓይ ዓመት፣ ካልኣይ ዓመት ኣብ ኤርትራ ሃገር ሙሉእ ቀዳማይ ተወፂኣ ሓፍቲ። ኣነ ካብ ዝገርመኪ ትምህርቲ ካብ ቀዳማይ ክፍሊ፣ ቀዳማይ ካብ ብዙሕ ኣይዝክራን እየ፣ ካብ ሳልሳይ ክፍሊ ክሳብ ሻሙናይ ክፍሊ ቀዳማይ ወፂአ። ዋው። ኣብ ትምህርቲ ብጣዕሚ ኣዝየ ንፉዕ ነይረ ኣብ ትምህርቲ። ሕጂ ከምዚ ኣንበሳ። ኣንበሳ ሓወይ። ዳሕራይ ግን ኣብዚ ኤውሮፓ ድሕሪ ምምፀአይ ግን ዳርጋ ካብ ትምህርቲ መፅሓፍቲ የንብብ ኣብቲ ገዛ። ሓዲርኩም? ግን ትምህርቲ መርሓባ። መርሓባ። Good. ክልተ ኾንኩ ማለት እያ። እንታይ ዳ ረሲዕክና ኢኺ ግዲ ንበዓል ጃምቦ ገለ ላዕሊ ሰቒልክዮ። ኣነ መደብ ኣይነበረንን። እንታይ ድዩ ፀዋይ እንድዒ። ኣነ ሰላም ክብላ ኢለ መፅአ። ሓበሻ ቀናእ። ይቕሬታ ኖሌጅ ፓወር፣ ካብቶም ቀዳሞት እንዲኻ እስኻ። እወ። ናተይ ቶፒክ ወዲኤ ክወፅእ እየ። ብላዕሊ ግበርዮ። ንዑ ብላዕሊ ግበርዮ፣ ባይዘ ብላዕሊ ግበርዮ። ይግባአኒ እታ ጃምቦ፣ ኣነ እኮ መባግስታ እየ። እወ፣ ቀዳሞት እሶም እዮም ናተይ ስፖርተር። ኣይኮነን፣ ቀዳሞት ምምፃእ ዘይኮነስ ዋላ ሕጂ ድሕርካ መፂኻ መን ኣሰጎመ እዩ ዘሎ እኮ እቲ ሓይሊ። ዋ ምናልባት ተመሊስካ ኣብ ነፍሲ ወከፍ ቪድዮ ናታ ላይክ ወይ ልቢ ገለ ከይሃብኩ ኔቨር። ተመሊስካ ረኣዮ። ሓቅኻ ሓቅኻ፣ ናትካ እንድሕር ዘይረኸብኩ ከመይ እዚ ኖሌጅ ኢዝ ፓወር ገለ ፅቡቅ የለን እየ ዝብል ብእውነት። ያ። ግደፍ ግደፍ። ኣነ እዚኦም እንድሕር ላይክ ዘይረኸብኩ ናይ ንኮ ዓይኒ ሓንሳ ክገብር እንደ እዚኦም ዓመት ዝገብሩ ኣብ ሓደ መዓልቲ ምናልባት ክገብሩ ይኾን እንታይ ትፈልጥ። እዚኦም ዓመት ዝፀዓርዎስ ኣብ ሓደ መዓልቲ። ጃምቦ ሓንሳብ ክነግረካ፣ ናተይ ፍሉጣት እንዲዮም፣ ናተይ ናይ ብሓቂ ስፖርት ዝገብሩኒ ኤቭሪ ዴይ በቃ ሓንቲ ላይክ ኣይርስዑን እዮም። ይገርመካ። ዋይ መሳኪን መሳኪን፣ ከምዚ ምሻለካ ከምዚ ዳርጋ ኩሉ ናይ ብሓቂ ደስ ይብሎም ድዩ ገለ ይብል እየ። ሰቐልኳ ቪድዮ ኣላ። ጃምቦ ዋላ ብናተይ ቪድዮ ኣቲኻ ረኣ፣ ብናታ ስእሊ ገይረሲ እዛ ጓል ሃገረይ ገለገለ ትብል ፅብቕቲ ገለ ኢለ ቪድዮ ከማ ሰሪሐላ ኣለኹ። ኤልሽ እዚ ሰይረኣኽዎን ናይ ብሓቂ። ኣብ ናተይ ፈሊጡኪ ፈሊጡኪ በቃ ፈሊጡኪ እዚ ወዲ በቃ። ኔቨር ፈሊጠ ኮንኩን። ሕጂ እንዶ ኣቲኻ ረኣዮ ቁሩብ ትሕት ኢልካ ኣሎ። ንማይክል ሓብዮሞ፣ ማይክል ሓቂ ይዛረብ ማይክል። ኖ ኖ፣ ይኣምኖ እየ፣ ቀፃሊ እንዲ ላይክ ዝህበኒ ይኣምኖ እየ ኣለዉ እንዶ ሓደ። ሕጂ እንታይ መስለኪ፣ እቲ እንታይ ሽሞ ክትገብሩ እንከለኹም ሓንቲ ግዜ ኣኻሊ ኣይኮነን። ዋላ ሓደ ሰብ 20 30 ግዜ 50 ግዜ ክትገብር ትኽእላ ከይተሃከየካ ማለት እዩ። ተረዲኩም ኣሎ። ኣነ ንኣብነት ሓንቲ ግዜ ሰብስክራይብ ገይረሲ ወላ ሓንቲ ከምኡ ይመስሎ። ሓደ ሰብ 10 ግዜ ክገብር ይኽእል እዩ። ዋላ ቢኡ 10 ግዜ ኣትያ ክትርኢ ትኽእላ። ኣነ ኣትየ እንተወፅየ ካልኣይ መዓልቲ እንተኣትየ ሳልሳይ መዓልቲ እንተኣትየ ከም 10 ሰብ እዩ ዝሕሰብ። ኣብኡ እውን ሓደ ሰብ 100 ግዜ ክርኢ ይኽእል እዩ። ኖ እንታይ ድዩ ኣሕዋተይ፣ ጃምቦ ሓወይ፣ ኣነ ናይ ላይክ ወልፊ የብለይ፣ ናይ ፎሎ ወልፊ ወላ ሓደ። ግን እንታይ ድዩ ንዓይ ቀንዲ ጃምቦ ሓወይ፣ እቲ መልእኽቲ ናብቲ ሕብረተሰብ ክበፅሕ። እቲ መልእኽቲ ከዓ መኣስ እዩ ዝበፅሕ? ሼር እንድሕር ኢልኩሞ፣ ላይክ እንድሕር ሂብኩሞ፣ ኮመንት እንድሕር ጌርኩም። እስኪ ሕጂ ጃምቦ እንደተዛረበት ኮላ ዩቱባ ሳብስክራይብ ግበራ። ጠዋል ጠዋል። ኣብ ዩቱብ ኣተው። ቤጅ ኣሎ ምሽ ፅቡቅ። ጃምቦ ኢልካ ከዓ ፀሓፍ፣ ከም ዝገበርካ ክንፈልጥ ኣብ ኮመንት። ድሓን ድሓር ክትገብሮ ትኽእል ኢኻ። ውይ ኣሰኪፍካዮ። ኖ እንታይ ድዩ፣ ኖሌጅ ኢዝ ፓወር ሓወይ። እቲ ቀንዲ ንዓይ ኣገዳሲ እንታይ እዩ? እቲ ሕብረተሰብና ስኒ ሕጂ ንኣብነት ዓሚ ዝስራሕክዎ ቪድዮታት ሕጂ ንዓኻ ቦሪንግ እዩ። ክሳብ ሕጂ ግን ላይክ ትህበኒ። ዓሚ ከም ዝረኣኻዮ ግን ርግፀኛ እየ ትዝክሮ ከዓኒ ኢኻ። ሕጂ ግን እንታይ ኣስተብሂለ፣ ብዙሕ ሰብ ከም ሓድሽ ዝረኣዮ እዩ ዝኸውን። ተረዲኻኒ? እቲ ናይ ቀደም እየ ዘምፅእ ዘለኹ። ኣብ ገሊኡ ሕጂ ናይ ዓሚ ይሰቅል ኣለኹ። ኣብኡ ፅሑፍ ኣሎ ናይ ዓሚ ምዃኑ። እወ ርእዮ ተደጊሙ ገለ ኣሎ። እወ ስለምንታይ ግን እቲ ሰብ ኣይረኣዮን ኣይረኣዮን? ሕቶታት ገና ኣለዎ እቲ ሰብ። ሓቂ ሓይሽ ዘይጥዑይ ነይረ ሰሪሐ ነይረ እንተዝኸውን ግን ቀደም ሼር ምስ ተባሃለ ኣብ ቆራሪፆም ኣብ ኩሉ ምስ ኣውፅእዎ ነይሮም። ተረዲኻ? ሕጂ ዶ ቪድዮ ከፊተ ንፃረፍ ትርእያ ፅባሕ። ኣነ ንስኺ ንፃረፍ እንዶ ፅባሕ ክትርእያ ናብ ሚልዮን ክትፅጋዕ። ያ እሱ እዩ፣ ግን እሞ እዚ ድዩ እሞ ልክዕ፣ እሱ ድዩ እቲ ልክዕ ዝጠቕመና እቲ ፀርፊ? ክንደይ ፀገም ከዓ ኣለዎም፣ ክንደይ ሰባት ከዓ ፀገም ኣለና በጃኻ ሓግዝኒ ከዓ ይብሉኒ። እቲ ቪድዮ ናተይ ዘይከታተልዎስ ብቴሌፎን ግን ክድራኸቡኒ ይደልዩ ክሕግዞም፣ ተረዲኻኒ? ግን ናይ ናይን ክልተ ሓወይ ናተይ ካልኣይ ዓመተይ እኳ እየ ዝገብር ዘለኹ ናይ ናይን። እዚ ከማን ዓቕሊ ገይረ ብጣዕሚ ብኩሉ ፈቲነ ግን ኣይከውን እዩ ምስ ሕብረተሰብና። ሕጂ ሓድሽ መደብ ኣውፅአ ኣለኹ። ንጃምቦ ምስ ተመለሰ ቻደ ከይዱ እሱ ክሰምዓ ደልየ ኣለኹ። ንዑ ከማን ሓቲትኒ እንታይ ክትገብሪ። ቶታሊ ክቕይሮ እየ፣ ቀስ ኢለ ክቕይሮ እየ እቲ መደበይ። ፐርከ ከምዚ ስኒ ስቕ ኢልካ እዩ ድኻም እዩ። ግዜ ናተይ ክንደይ ቀቲልለይ ኣሎ፣ እንታይ ከ ኣለኒ ንዓይ ኖሌጅ ሓወይ። ስለ ዝጀመርክዎ ድማ እቲ እስከ ገለ ቅያር እንተፈጢረ ኢለ ከዓ እየ ምሻለካ ከምኡ እዩ ዝገብር ዘለኹ። ግን ከቢድ እዩ ምስ ሕብረተሰብና ብሓፂሩ። እቲ ኩሉ ሰብ ክሕግዝ ኣለዎ ኣብ ከምዚ። እቲ ሜድያ ከዓ ክቅየር እንድሕር ኮይኑ ኩላትና ክንሕግዝ ኣለና። ክንከስስ ከዓ የብልናን። ክላእ ተፀረፍቲ መሊኦም፣ ተፃረፍቲ ሰምታይ ይመልኡ ወይ ዘይከውን ዩቲዩብ ሰምታይ ይበዝሕ እዩ ኣሕዋተይ። ስለ እሱ ጥራይ ትስዕብዎ፣ እሱ ጥራይ ቢዝነስ ስለ ዝኾነ፣ ተረዲኻኒ? ማንም ሰብ ከምዚ ኣነ ግዜ ዘጥፋእኩሉ ግዜ ኣየጥፍእን እዩ፣ ተረዲኻኒ? ኣብዚ ከማን my best friend እዚ ከዓ ካብቲኦም ቀዳሞት እዩ፣ ኩሉ ግዜ ስፖርት ዝገብረኒ እዚ ከማን ኣድላ። መቸም ስፖርት ይገብረኒ እዚ ሓውና ዝኣተወ ሕጂ ከማን ሓድሽ ኣድላ ከም ሽሙ። Thank you, Fatih. Thank you so much. Thank you so much. You're welcome ሓወይ። Thank you. ክትዛረብ ትኽእል ኢኻ፣ እዚኣ ጥራይ ክውድኣ። ስለዚ ንሕና ኩላትና ሓላፍነት ኣለና። ቅያር እንድሕር ክንፈጥር ደሊና በብናትና ንጀምር ይሕዋተይ። ንሰብ ኣይነኽሰስ። ከምዚኦም ዝገብሩ ተፃረፍቲ በዚሖም፣ ዩቲዩብ ከምዚ ኮይኖም። ክትመሃር እንድሕር ደሊኻ እቲ ትምህርቲ ዘሎ ክትከይድ ኣለካ። እቲ ትምህርቲ ዘለዎ ከዓ ሼር ክትብሎ ኣለካ። እዚኣ ናይ ቱርኪ ሕጂ ናይዚኦም ኣሕዋትና ተኣሲሮም ዘለዉ ሓቂ ሓይሽ እሳስ እውይ ክሳብ ክንደይና ንጭክን ግን ንሕና ገሪምኒ። ከሎ እቲ ሰብ ብሂወቱ ከሎ ሓገዝ ዘድልዮ ኣይንሕግዞን ኢና የሕዋተይ። ኣብኣ ብጣዕሚ ኣስተብሂለልኩም። እዚኣ ናይ ቱርኪ ስኒ እንታይ ኮይንኩም ኢኹም ሼር ዘይበልኩማ? ክሳብ ሕጅስ ኣብቲ ዩቲዩብ ብሕልፊ ሰብ ዝረኣዮ የለን። ኣንኳይ እስኻትኩም ሓውኹም ኣብኡ ዘይተኣሰረ፣ እቲኦም ሰባት ዝተኣሰሩሎም ከማን ኣይረኣይዎን እቲ ዩቲዩብ፣ ይገርመክም። እሳቶም ከዓ ብቴሌፎን ንገርና እባ እንታይ ክንገብር ይብሉኒ። ብጣዕሚ እዩ ዝገርም። እዚ ሶሻል ሜድያ ስኒ ንረብሓና ዘይንጥቀመሉ፣ ንፅቡቕ ዘይንጥቀመሉ፣ I don't know። ኣነ ዞቢዞ ሕጂ ክቕይሮ እንደ እቲ መደባት ከምዚ ዝብለኩም ዘለኹ፣ መደብ እንድሕር ዝሰዓበኒ ይስዕበኒ፣ ዘይሰዓበኒ ከዓ ኣስታላቪስታ። ወላ ሓደ ማለት ፀገም የብለይን ንዓይ። እቲ ሰብ እዩ ማለት ከምዚ ዘሎ ግን ክቕፅል ኣይክእልን እዩ። ኦኬ ኣድላ፣ ሶሪ፣ እስኻ ተዛረብ ሓወይ። ሰላም ፋቲ፣ ከመይ ሶም ደሓን ድዮም ኣሕዋት ኩላኩም? ኩላትና ሰላም። After long time, yeah? Yes. ከመይ ኣለኹም? ከመይ ስራሕ? How was your life? Fine, fine, fine. እዚ ኣብ ታሕቲ ኮይነ ንእሽተይ ሰሚዐ ነይሩ። ብዛዕባ ትብልዮ ዘለኹ ፅቡቕ እዩ። እቲ ሓበራዊ ስራሕ ክህሉ እንከሎ ሓበራዊ ነገር እዩ። ሰብ እቲ ዓቕምኻ ብሓሳብ ድዩ ብካልእ ድዩ ብዝተፈላለየ ዋላ ብቲ ተወርድዮ ከማን፣ እቲ ትብልዮም ዘለኺ ሰባት ዋላ ብኮፒ ዋላ ብሼር ሊንክ ጌርካ ከማን ናብ ካልእ ከም ዝበፅሕ ተጌርካ ቀሊል ኣይኮነን። ተኽኢልካ ከዓ ሕጂ ዋላ ንእሽተይ እኮ እያ። ዋላ ካብ ዝገርመኪ ነገር፣ ሰብ ነቲ ሰብ ዝፃረፍ፣ ነቲ ዘሎን የለን ሕማቕ ነገር ዝፃረፍ ኣብ ላዕሊ ከምቲ ዘየለ፣ ያኒ ከምዚ፣ ያኒ ከም ናይ ካምሲን ንፋስ እዩ ብሸርን ብልታሽሙ ልቡ ዝጠፍኦ። ነቲ ቁም ነገር ከዓ፣ ነቲ ጠቓሚ ነገር ከዓ ንኽዕበጥ ወይ ከዓ ንላዕሊ ክወፅእ ሲ ፓምፕሌት ክገብር ኣይትርእዮን ኢኻ። ሕጂ ትንኽእሎ ወላ ሓንቲ ትንኽእሎ ን10 ሰብ ሸር ተኢልና ሲ፣ እቲ ዘይሰምዖ ይርእዮ ይሰምዖ እሞ ሕልና ዘለዎ ሰብ ተመሊሱ ከዓ ሪቫይዝ ክገብሮ ይኽእል። ሕጂ እስኺ ከምቲ ኩሉ ግዜ ዝብለኪ እዩ ፋቲ፣ እቲ እስኺ ክትገብርዮ ትኽእሊ ኣውርድዮ፣ እስኺ ክትገብርዮ ትኽእሊ ግበሪ። ሕጂ ፊድባክ ተፀቢኻ እትገብሮ ነገር ኦልሞስት እስኺ እቲ ኣብ ውሽጥኺ ዘሎ ትሕዝቶ እቲ ዘዕግበኪ ነገር ክትገብርዮ ክሳብ ዝተበገስኪ፣ ብዙሕ ነገር እዩ ዝመሃረሉ። ወላ እቲ ዘይስዕበኪ እኮ እመሃረሉ እዩ። ግን ናብቲ ናትኪ ክላስ ንክመፅእ፣ ናብቲ ናትኪ ክላስ ንክመፅእ ግን ሕጂ እቲ ብሻይ ክገብር ኣይክእልን ይኸውን። ሕጂ እንታይ ክብለኪ ደልየ ግን ሕጂ ብኦም ጠጠው ዝብል ትምህርቲ ክህልወኪ የብሉ። ሶ ብዙሕ ኣብ ታሕቲ ኮይኑ ወላ ብዙሕ ዝመሃር፣ ብዙሕ ምስ ነብሱ ኬምፕ ዝገብር ሰብ ኣሎ። ኖ ሓወይ ናተይ፣ እንታይ ድዩ መሲልካ? ያ እዚ ግን ንዓይ ነቲ ሰብ ሓደ ክልተ ሰብ ይጠቕሞ ኣሎ እንዶ። ሓቅኻ ይሰምዖ እንደ ገሊኡ ሰባት ከማን ኣብ ቲክቶክ እቲ ናተይ ቪድዮ ክስጠቕሱ ኣብ ካልእ ገዛ ገለ ፅቡቅ እዩ ሓቅኻ። ኣነ ግን ከም ሰብ ተረዲኻኒ ይፅዕር ኣለኹ እምበር ወላ ሓደ ውፅኢት ኣይረኸብኩሉ። ንዓይ ኣነ ከማን ዊን ዊን ሲትዌሽን የለን፣ ተረዲኻኒ? ያ ኣይ ኖ ኣይ ኖ፣ ወርደን። እንታይ ድዩ ኩሉ ግዜ ኣብ ፍቅሪ ዓለም እንታይ ድዩ ዘባእሰና ዘሎ? ኩሉ ግዜ ሓደ ወገን ጥራይ እንድሕር ትኸስብ ኣላ ቀፃልነት የለን። እስኻትኩም ትኸስቡ ኣለኹም ሓቅኻ፣ ሓደ ክልተስ ይኸስቡ ኣለዉ ናይ ግድን። እዚ ኩሉን ቪድዮ ሰሪሐ ደኣ ክልቴኻ ክትከስብ ዊን ዊን ሲትዌሽን ክፍጠር ኣለዎ። ዊን ዊን ሲትዌሽን ከዓኒ ወላ ሓደ ዘሰክፍ የብሉን። ብዘይ ቀልዓለም ዊን ዊን ሲትዌሽን ከዓ የለን ይብለኩም ኣለኹ። ካብ ዊን ዊን ሲትዌሽን ዘየለ ከዓ ቀፃልነት የብሉን፣ ተረዲኻኒ? ሰብ ከዓ እሱ እንዳገበርካ እዚ ኩሉ እንዳፀዓርካስ ብውሽጢ ደውልለይ፣ ፀሓፍለይ፣ መልስለይ፣ ሓግዝኒ። ኣብዚ ሕጂ ክንደይ ሕቶ ፀንሓኒ። እቲ ሰብ ኣለሊኒ ኣሎ፣ እዚኣስ ትጠቕመና እያ ኢሉ ኣለሊኒ ኣሎ እቲ ሰብ። ክስታይ እኳ ኣይጠፋእኽዎን እኳ፣ ግን እንታይ እዩ ዝደሊ እቲ ሰብ? በቃ ቁልብ ኣቢሉ ክስታይ ክገብረካ እዩ ዝደሊ። እዚ ከዓ ኣይከውን እዩ ኣሕዋተይ። ሕጂ ፋቴ ኩሉ መዓልቲ ብለክ እንታይ ብለክ፣ ኩሉ ወላ ቅድሚ ሕጂ እንከሎ ይብለክ፣ ተዘራርብና ኣለኹም ብለክ ነይረ። እንታይ እዩ ሰብ እቲ ዘለዎ እዩ ክህብ ዝኽእል። እስኺ ከዓ ስለ ዘለኪ ኢኺ እቲ ኣብ ውሽጢ ክተውፅዮ። ተዘይብልኪ እኮ ወላ ነቲ ፊድባክ ክበኪ ዘይክእል ክትኮንዮ ትኽእሊ ሰብኣይ ምኾንክን እኮ። ሕጂ ግን እዚ ትብሎ ዘለኹ እኮ ትኽክል እዩ እኮ። ኣብ ሪያሊቲ እኮ ኢኺ ትዛረብ። ትደክም ኢኻ ሓወይ ናተይ፣ ትደክም ኢኻ። ኣይ ኖ፣ ግን ክትፈቲ ዘለዎ ሰብ ኢነርጂ ዘለዎ ሰብ ውሽጡ ሙሉእ ሰብ ኢነርጂ ኣለዎ። ኣነ ከምኡ እቲ ካባኺ ዝሪኦ ከምኡ ስለ ዝኾነ እየ። ስለ ዘለኪ ኢኺ ክትህቢ ትዕበትን ትህቢ ዘለኺ እኮ። ዘለዎ እኮ እዩ ዝህብ። ዘይብሉ ሕጂ ነቲ ዘለኪ ከዓ ንክትውስኽሉ እንታይ ክብለኪ ደልየ ሕጂ ምናልባት ግዜ ሓተኪ ክኸውን ይኽእል እዩ፣ መስዋእቲ ክሓተኪ እዩ። ብስእልካ ዝመፅእ የለን። ታይም ትብል ኣለኺ ሳይት ናትኪ ሳይት ስፔንድ መደብ ናተይ ክነግረካ ዶ ሓወይ ናተይ? ሕጂ ደሓን ንስኻትኩም እኹል እንዲኹም መኺርኩምኒ። ፈትኖ ሞ 2 ዓመት ሽዑ ክንዛረብ ኢና መሊስና። 2 ዓመት ማንም ሰብ ኣይቅፅልን እዩ ከምዚ። ኦኬ። ኣነ ካባኺ ተማሂረ እየ። እቲ ኣነ ካባኺ ስለ ዝተማሃርኩ እቲ ናትኪ ኤክስፔሪየንስ ሸርቶ እየ ክደሊ። ሸርቶ እየ ክደሊ ዘለኹ። ፅናሕ ሓወና ናተይ ክንሓታ ንእሽተይ ሰብስክራይብ ምግባር ኣብኒ ላይክ ይህባ ኣብ ኢሜል ትወስደኒ ከመይ ክገብር ኣለኒ? ብኢሜል ድኹን? ኣይኮነን ኣይኮነን፣ ወፂኻ ቶታል ወፂኻ ኣብ ዩቱብ እቶ ካብ ኣብ ዩቱብ ናታ ቪድዮ ናይን በዚ ድሕን ኣቲኻ ሕጂ ጃምቦ ኣብዚ ድሓን እዚ ንወዳእዮ እሞ ቀስ ኢልካ ትገብሮ። ድሓን ድሓን ፀገም የብሉን። ዳሕራይ ክነግረካ ብቲክቶክ ዘይኮነሲ ኖርማል ብዩቱብ ኬድካ ኣብ ዩቱብ ኖርማል ክትረኽቦ ኢኻ ብዘይ ኢሜል ብዘይ ገለ። ኦኬ፣ ኢሜል ክብለ ፅንሕ ናተይ ኢሜል ዋላ በዚ ወይ ብፌስቡክ ተኣቲኻ ኢሜል ገለ ክትብለካ እያ። ካብዚ ቶታል ወፂኻ ግን ኣብ ኖርማል ፌስቡክ ኬድካ ኣብ ኖርማል ዩቱብ ኬድካ ግን ብዘይ ፀገም ኣብኡ ከለኻ ሳብስክራይብ ጌርካ ጃምቦ ኢልካ ትፅሕፍ ሽዑ ክንሪኣ ኢና። ናተይ ኢሜል ጃምቦ እንዲ ዝብል ሕጂ እንታይ ገይረ ኣለኹ? ላይክ ይበልክ ኣለኹ እቲ ቪድዮታት ባይዘወይ ሕጂ ኮመንት ፅሕፈልኪ ሰብስክራይብ እውን ገይረ ኣለኹ። ተስፋ ንገብርካ ናይዚ ገዛ ዓሚል ክትከውን ጃምቦ። ከምኡ ጌርካ ጃምቦ። ናይ ምንታይ ኣደይ ማዓረ ወላዲተይ። ክንደይ ተገዲስካ ኣሎ ግን መስኪናይ። ናይ ናይ ኣይትሸገሩባ፣ ናይ ናይ ኣይትሸገሩ ኣሕዋተይ፣ ናይ ናይ። ምሽጋር ኣይኮነን እዚ ኖርማል ነገር እኮ ኖርማል ሰብ ካልእ ከማን ኣብ ይተሓገዝ ኣሎ። ኖርማል ነበርካ ግን ጃምቦ ዓርከይ ጃምቦ ጃምቦ ዝዕንትኻ ግን ናይ ፍቅሪ ጣዕሚ ዘሎ ተጠንቀቅ። ንቁም ነገር ጥራይ እዩ ዝገዛ እዚ ተጠንቀቅ ነግረካ ኣለኹ ካብ ሕጂ። ክጫረስ እኮ እዩ ዘሊ ሕጂ ርኣይ ሕጂ። ናይ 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 ኣነ ከም ሓፍተይ ከም ሓፍተይ ከም ሓፍተይ በቃ። ዋ ሲንግል እንተኮይና ከዓ ፀገም የለን ዋላ ሓንቲ። ዋ ኢለክምሽ ኢለክምሽ ኢለክምሽ። ባዕልኻ ጠዊቅካዮ እሱ እኳ ኣይዘከሮን መስኪናይ ጃምቦ እሱ ደኣ ክቡር ጋሻ ይፀኒሑ ክሳብ ሕጂ ባዕልኹም ትጥውቕዎ ኣለኹም። ባዕሉ ባዕሉ ገዛ ከፊትለይ ባዕሉ መገዲ ከፊትለይ። እወ። ጃምቦ ጃምቦ። ርኢኺ ኩላ ጃምቦ ትብል ኣላ። መርሓባ መርሓባ፣ ዌልካም ብሮ። ጃምቦ ፍሉጥ ኢኻ ማለት እዩ። ጃምቦ ኣብዚ ገዛ ኣብዚ ቲክቶክ ኣነ ሎሚ እየ ኣብዚ ናትኪ ኣብዚ ናትኪ እምበር። ፍሉጥ ዋ ጸርፊ ድሕን ጠፊእኪ ንዑ ንጃምቦ ደዊልኪ እንዳኣልክ ትሓትዮ። ብኸምኡ ዲኻ ፍሉጥ ወደከ? ዋ ኣቲ ጽቡቕቲ ኣደ ማዕረ ምስ መጽሓፈይስ ኣነ በቃ ዲያቆን ደይ ገለ በቃ። ኣታ ክቡር ሓው ንሕና ጋርድ የድልየና ኣሎ በጃኻ ኢለካ። ኣብ ጁባና እምኒ እቲና ኢና ንኸይድ ንፋስ ከይወስደና። ዝወዲ ሪኢኻ ኣለኺ ጃምቦ? ዓሊ ፈርቶ ዌልካም። ልጅ ኸይዳ ልጅ ኸይዳ፣ ኧረ በለው ልጅ ኸይዳ በል። ደሓን ዲኻ? ኣብ ኣፍሪቃ ኮይኑ እኮ እዩ፣ ደሓን ኢና። ኣበይ ኣለኻ? ኣብ ኣፍሪቃ። ቦ ግናው ኣበይ ልክዕ ሓወይ? ጀማል ደሓን ጃምቦ ፈልጦ እዩ። ኖ ንገረና። It's interesting. ኣብ ሊብያ ይደሎ፣ ሊብያ ይደሎ ባይዘ። ኣብ ሊብያ ኣለኻ? ያ። ግደፍ ግደፍ። ብሰላም ይምጻእካ። ግደፍ ግደፍ፣ ሊብያ ኣይኮነን ኣይትሓስብ። ኣቲ ጃምቦ ይትእመንዮ። ዋ። ብኸምዚ ዝፍለጥ ጃምቦ በቃ ብምንታይ ይፍለጥ ጃምቦ ብኸምዚ። ኣበይ ኣለኻ እሞ ንገረና ሕጂ። ዋ። ኣነ ፈረንሳ ኣለኹ። ኦ ሳሉ፣ ቦንስዋር ቦንስዋር እባ ሰባ። ኣይፈልጥን እዩ ዓሊ ከማን ይሕሱ ኸየሉ መልሲ ስኢንላ ነታ ዘልክዮ ቃላት። Vous parlez français? Oui. Ah, quelle ville est-ce que tu habites? Angers. Où? Angers, Angers. Angers. À côté Nantes. C'est où? À côté Nantes. Ah, Nantes, Nice, Nice, yeah, Nice. Non, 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 Nantes, Nantes. Nantes, Nantes. Ah, ok. Je ne connais pas. Ok. D'accord. Yes, wir glauben ein bisschen. Ja, doch, doch. Il habite en France. Ja, ja. Ja, okay. Man kann sagen. Pays de Loire, Pays de Loire. Ah, ok. Pays de Loire. De Loire. 49, 49 000. Ah oui, ok. Et combien des années est-ce que tu habites là-bas? 10 années. Oh. Tu aimes là? Du sprichst auch Französisch? Tu aimes? Ja, ouais, ouais. Ja, ja. ኣበይ ኣለኺ ስኺ? ኣበይ ኣለኺ? En allemand. Allemand. ፍራንስ ኣበይ ኣለኺ? Allemand. Nein, nein, nein. J'habite en allemand. Je suis, ja, à côté de Francfort. Tu viens parler français, hein? Oui, je l'apprends au lycée. À l'école, hein? À l'école, à l'école. L'école, hein? D'ici. በልቻው ገዲፍኩምና ኣሊፎ። ኦኬ፣ በቃ ደሓን ትግርኛ ንቀይር። ሶሪ፣ ይቕረታ። ኣነ ወዲ ሓባይ ኣይሰለጠናን ኣይሰለጠናን ሸይጠምና እኮ እዮም። ጃምቦ ዶት ንግበራ። ጉዳይ ናይ ፀማማት ጌርኩማ ኩላ ኩላ። ጉዳይ ተሪራ። ቋንቋ ሪኢኻ ኣለኻ ጃምቦ፣ ጃምቦ ቋንቋ ሃብቲ ሪኢኻ ኣለኻ፣ ቋንቋ ሃብቲ እኮ። ሕጂ ኣብ ዓድና ሲ በቃ ቋንቋ ዓረብ ተለች ኸይዳ ለች ኸይዳ ተኸይዳ እኮ ፈረንሳ። ዋይ እንታይ ግን ኣበይ ከመይ ልቺ ባዕላ ትጠፍእ? ትጠፍእ በቃ ተኸይድ ይወስድዋ። ሕጂ ኣነ ሕጂ እንታይ ገርመኒ ሲ ቋንቋ ደሓን ግደፍ የና ንሱ ደሓን ኣብ መኻዚኖ ስለ ዘለኹ ሕጂ። ኦኬ፣ ታሕቲ ስለ ዘለኻ። ሕጂ እሞ ሕጂ ሶላር ጽናሕ እሞ ሶላር ኤነርጂ ክንሰደልካ ሓወይ ከመይ ሕጂ ዝኣመሰለ ሕጂ ጽንሕ እንዶኒ ጽንሕ እንዶኒ፣ ሕጂ ቋንቋ ሲ ሃፍቲ እዩ፣ ተረዲኻኒ? ቋንቋ ሃፍቲ እዩ። ሕጂ ኣብ ኤርትራ ቋንቋ ዓረብ ኣገዳሲ ቋንቋ እዩ። ብጣዕሚ። ምክንያቱ ንምንታይ እንድሕር ኢልኪ ናይ ንግዲ ቋንቋ እዩ። ንሕና ከባቢና ብኸመይ ዝተኸበበ እዩ? ብሃገራት ዓረብ ብቋንቋ ዓረብ ዝዛረቡ ዝተኸበበ ዓለም እዩ። ኢትዮጵያ ከዓኒ ከምዚ ናህና ላንጎጅ ናትና ፊደል ዝጥቀሙ ሕብረተሰብ እዮም። ሕጂ ኣይንበዝሕ እቲ ከባቢ። ስለዚ ናይ ንግዲ ቋንቋ እዩ፣ ናይ ሃይማኖት ቋንቋ ኣይኮነን። ቋንቋ ዓረብ ተጠንቀቁ። ዓለ ዓርኪ እታ ዓረብ ምስ ረሻዳ ክንጉሕፋ ኢና ንብላ ኣለና። እቶም ረሻዳ ቁምጣሪ ዘለዉ ሪኢኻ ምስኦም ቋንቋ ክንጉሕፋ ኢና ዓረብ ንሰማማዕ ጽናሕ ዘለና። ክሓተካ፣ መበል ክንደይ እዩ? መበል ክንደይ ኣብ ዓለም ክሓተካ? ሕጂ ኣብ ዓለም ሕጂ ቋንቋ ዓረብ ናይ ንግዲ ላንጎጅ እዩ። ያ ግን ኖ ኖ ናይ ኣብ ዓለም ናይ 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 ብዓለም ደረጃ ባይዘወ ሕጂ ካልኣይ እንዲ ነይሩ፣ ሕጂ ሳልሳይ ኣሎ መስለና። 100% ዚሸር ዓረብ፣ ቋንቋ ዓረብ ናይ ንግዲ ቋንቋ ኣይኮነ፣ ናይ ፍልስፍና ቋንቋ ኣይኮነ። ቋንቋ ዓረብ ሃይማኖታዊ ቋንቋ እዩ። ኖ ኖ ኖ ኖ ኖ። ናይ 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 ኣብዚ ክነግረኩም ኣነ ዝኾነ ቋንቋ ነናቱ ሃብቲ ኣለዎ እንዶ። ኤጋ ትግርኛ ንባዕሉ ሃብቲ እዩ ንዓይ፣ ቋንቋ ናይ ኣደይ እዩ ምሽዶ። ግን ዓረብ ብምንታይ እዩ ኣገዳሲ? ፅቡቅ ኣለኻ ሓወይ። ስታቲስቲክ ሪኤ ነይረ ቅድሚ ሕጂ ክንደይ ሰባት ክንደይ ከም ዝዛረቡ፣ ተረዲኻኒ? ሕጂ ዓረብ ከዓ ካብቲአን ቀዳሞት እያ። ቀዳመይቲ ክነግረኩም እንግሊዝ እያ ነይራ፣ ብሓንጎለይ ዝዝክሮ። ዓሚ ድየ ገለ እቲ ስታስቲክ ርእዮ። ካልአይቲ ንገሩ ንስኻትኩም። ፍራንስ። ኖ፣ ኖ። ናይ፣ ናይ፣ ናይ። ካልአይቲ ኖ፣ ኖ። ንገሩኒ። ሕጂ እንታይ ኣሎ መስለካ? ኖ፣ ወላ ጽናሕ፣ ሕጂ ኣይትዛረቡ ዓረብ፣ ንስኻ። ዓረብ ኣሎ። ናይ፣ ቢተ፣ ባተ፣ ማንዳሪን ናይ ቻይና እዩ ካልአይቲ። ድሕሪ እንግሊዝ ካልኣይ ቻይና እዩ። ናይ ቻይና እዩ። ኦኬ። ኖ፣ በጃኹም እሞ፣ ኖ፣ ኖ፣ ማንዳሪን ሓንሳብ፣ ናይ ሓንሳብ ግደፋ፣ ትንገረና ሓንሳብ። እወ፣ ሳልሰይቲ ክጋገይ ኣይደለኹን ሕጂ። ሳልሰይቲ፣ I think French or French እያ ነይራ መሰለኒ። ሳልሰይቲ ድያ ገለ። ዓረብ ፍረንች፣ መቸም ፍረንች። ጽናሕ እሞ፣ እወ፣ ፈረንሳይ መሰለኒ፣ ፐርከ፣ ድሕሪ፣ ያ፣ ፈረንሳይ ድያ ዓረብ እያ ነይራ ሳልሰይቲ። ሶ፣ ካብቲአን ቶፕ ፋይቭ እያ ዓረብ። ቶፕ ፎር ኦፍ ፋይቭ፣ ኤግዛክትሊ፣ ናምበር ፎር ኦፍ ፋይቭ እያ ዓረብ። ኣይዝክራን እየ ኣነ። እቲአን ሰለስተ ግን ነጊረኩም ኣለኹ። እንግሊዝ፣ ማንዳሪን፣ እዚ ናይ ቻይና፣ በርከ ቻይናውያን ብዙሓት ስለ ዝኾኑ። ኤንድ ሳልሰይቲ፣ ያ፣ እዚ፣ ኣልሚሂም፣ ኣልሚሂም፣ ደሓን ወይ ዓረብ። ዋላ ሕጂ፣ እወ፣ ጽቡቕ ኣለኻ። ኣልሚሂም፣ ኣየ፣ ኣብቲ ቁም ነገር ስታቲስቲክ ኣሎ፣ ትዛረብ። ኣብ ጉግል ፈትሽዎ ደሓን፣ ቀሊል እዩ ኣብ ጉግል። ስለዚ ሕጂ ብሓፈሻ ሲ እንታይ ንብል ኣለና መሲልኪ? ቋንቋ ሃብቲ እዩ። ሕጂ ንኣብነት፣ እስኺ ኣብ ኣልማን ኣለኺ፣ ኣነ ፍራንስ ኣለኹ፣ እስኺ ካባይ ዝበለጽኪ ሰብ ኢኺ ማለት እዩ። ንምንታይ እንተ ኢልኪ፣ ፕሉስ ቋንቋ ሃብቲ ኣለኪ። ናይ ንግዲ ቋንቋ እዩ። ፍራንስ ሕጂ ካብ ጀርመን እቲ ዝለዓለ ላንጉጅ። ምኽንያቱ፣ ፍረንች ብቐሊሉ ሕጂ ህዝቢ ከባቢ ኣፍሪካ 25 ሃገራት ብፍረንች እየን ዝዛረባ። ያ፣ ብትምህርቲ፣ ኣነ። ብንግድን፣ ምሕደራ፣ የስ። እቲ ታቤላታት ናቶም ኣብዚ እንድሕር ኬድኪ እዚ ኣፍሪካ ምኽሪ፣ እዚ ኣብ ቢትወ ባካሎሪያል ይበሃል፣ ምሽ ብኣኹም ባካሎሪያል፣ ሕጂ ኣብ በዓል ጋና ገለ ኩሉ ብፈረንሳ እዩ። በዓል ጽንሒ እንዶኒ፣ ሕጂ ጽንሒ እንዶኒ፣ ቶጎ። ጽንሒ እንዶ፣ ሕጂ ፍረንች ቀሊል ቋንቋ ኣይኮነን። ንምንታይ ተራእልኪ ከባቢ ፑሽ ኣቢሎምሉ እዮም፣ ሰሪሖምሉ እዮም። ሰሪሖም ከዓኒ ኢንተርናሽናል ላንጉጅ ክኸውን በቂዑ። እምበር ከም ፈራንስ ቋንቋ ሕጂ እዚ ናብ ምዝራብ ትዳ መጺኻ እቲ በቃ ኣይጽሓፍ ኣይንበብ እዩ። ከቢድ እዩ፣ ከቢድ እዩ። I know፣ እዋ፣ ከቢድ እዩ ማለት ሲ ብሽምኩም ኣይኮነን፣ ግን እንታይ እዩ ሓደ ቋንቋ፣ ናቱ ዝኾነ ኣገልግሎት እንድሕር ደኣ ድህቡ ኣሎ፣ እዚ በቃ እዚ ፓወር ኣለዎ። ቋንቋ ዓረብ ድማ ሓቂ። ናይ ከባቢና ናይ ንግዲ ቋንቋ እዩ፣ ናይ ፍልስፍና ቋንቋ እዩ። ያ፣ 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 ኤግዛክትሊ፣ ያ፣ ኤግዛክትሊ። እዚ ናይ ሃይማኖት ቋንቋ ኣይኮነን። ላ፣ ላ፣ ላ። እወ፣ እወ። ናይ ሃይማኖት ኣይኮነን። እወ፣ ሓቅኻ ሓወይ፣ ናይ ሃይማኖት ኣይኮነን፣ ዘይኮነሲ፣ ጥራሕ ዘይኮነሲ፣ በቃ ቋንቋ ዓረብሲ ኣገዳሲ ቋንቋ እዩ። ንዓና ንኤርትራውያንሲ ብጣዕሚ ኣገዳሲ እዩ። ንምንታይ እንተ ኢልና ከባቢና ናይ ንግዲ ቋንቋ እዩ። ንብረት ተጻሒፉ ዝመጽእ ብዓረብ፣ በቃ ካብ የመን ዝመጻና ዝነበረ፣ ሕጂ ንኣብነት ብስኩት ኣቡ ወለብ ብዓረብ እዩ ዝጽሓፍ ነይሩ፣ ብእንግሊሽ ከማን ዋላ እንተለዎ እዚ እቲ ዓረብ እዩ ሰብ። የስ። ኣብ ኣዲስ ኣበባ ብዙሓት ትምህርቲ ኣሎ፣ ብፈረንሳ ይብል ኣሎ ሓውና ኣብዚ። እወ፣ ብጣዕሚ፣ እወ፣ ንዓና እዮም ክደፍኑና ደልዮም እምበር፣ ኣብ ኢትዮጵያ ሪኢ ከለኺ፣ ናይ ፍረንች ላንጉጅ ኣሎ። ቤት ትምህርቲ ብጣዕሚ ብዝሒ ቤት ትምህርቲ ኣሎ። እወ፣ እወ፣ እወ። ንምንታይ? ናይ ንግዲ ቋንቋ ስለ ዝኾነ። ምኽንያቱ ናይ ብዝሒ ተዛረብቲ ቋንቋ ኣለዎ። ህዝቢ ኣፍሪቃ ሲ፣ ሕጂ ኢትዮጵያ ንምንታይ ከምኡ ገይሮም ኣስፊሖሞ ነቲ ቋንቋ? ሕጂ ንሳቶም ካብ ዓረብ ምስ ፍረንች ዘለዎም ናይ ንግዲ ቋንቋ ይብርትዕ። ያ። ይብርትዖ፣ ምኽንያቱ ኢትዮጵያ ምስ መን እያ ቀንዲ ትዳወብ? ምስ በዓል ኬንያ። ቀንዲ ናታ፣ ንሕና እንታይ ንሸጠሎም? ንሕና ፋርኔሎ መንከሽከሽ ኢና እኮ ንሸጠሎም። ንሕና እንታይ እንድሕር ኣብ ንግዲ ሲ፣ ንሕና ተሰሪሕና ትካላት ናህና ሲ፣ ኤርትራ ሲ ንኢትዮጵያስ እንታይ ኣፍርያ ትሰድድ ነይራ እንድሕር ኢልኪ ብኢንዱስትሪ? ተደለኺ? ምኽንያቱ ኢንዱስትሪ ዝበሃል ስለ ዘየለ፣ ፋርኔሎን ታኒካን እዩ። በቃ ፋርኔሎ መንከሽከሽን ሰሪሕካ ክትሰድድ። እወ፣ እወ፣ እወ። ካብ ኢትዮጵያ እንታይ መጸካ? ዋላ ሓንቲ ዝመጽእ ነገር የለን። ንሕና ከማን ንሓይሽ ማለት እዩ። ያ፣ ዋላ ሓቂ። ሓንቲ የለን። ንዓና ግን ብዝያዳ ወደብ ስለ ዘለና ናይ ንግዲ ቋንቋ ናህና፣ ንዓና ንከባቢና፣ ንዓና ኢምፖርት ኤክስፖርት ንገብረሉ ባይታ ኣለና። እወ፣ ኣነ፣ እወ፣ ቋንቋ ኣገዳሲ እዩ። እንግሊዝ ከማን ኣገዳሲ እዩ፣ ኣሕዋተይ። እንግሊዝ ከማን ኣገዳሲ ንምንታይ ኣነ ይፈትዎ፣ ሓወይ ናተይ፣ ዓሊ፣ እንግሊዝ ኢለኩም እየ። ኩሉ ግዜ ኣሕዋተይ ኣብዚ ታሕቲ ዘለኹም፣ ኣብ ኩሉ ዘለኹም፣ ቀዳመይቲ ቋንቋ ትግርኛ ናይ ኣዴኹም፣ ኣቦኹም ክትመሃሩ ወይ ካልእ ናይ ኣቦኹም፣ ናይ ኣዴኹም። ማለት ክትሕዝዎ ከዓ ንደቅኹም ከማን ኣገዳሲ ይብሎ፣ ከይንርስዖ ንኩላትካ። እንድሕር ትግረ ኮንካ ወይ ብሌናዊ ኮንካ ከማን ንደቅኻ ከምኡ ክትምህሮም ኣገዳሲ ይብሎ ኣነ ማለት እዩ። ሓደ። ካልኣይቲ ከዓ እቲ ዓዲ ትቕመጠሉ፣ ጀርመን እንድሕር ኣለካ ጀርመን ትዛረብ፣ ፈረንሳ እንድሕር ኣለካ ፈረንሳ ትዛረብ። እቲ ሳልሰይቲ ከዓ ድሕሪ እቲአን ዘለኻያ ዓዲ ከዓ እንግሊዝ። እንግሊዝ ከዓ ብምንታይ ኣገዳሲ? ብሕልፊ ኣብዚ እዋን እዚ መሊሱ እዩ ኣገዳሲ። እዚ ናይ ኮምፒውተር ዓለም ብጣዕሚ ቀልጢፉ እዩ ዝምዕብል ዘሎ። ንዝኾነ ስራሕ እንግሊዝ የድልየካ እዩ። ዝኾነ ሓድሽ ነገር ከዓ ቅድሚ ኩሉ ብእንግሊዝ ኢኻ ትረኽቦ። እንድሕር ኣስተብሂልኩም ብቀዳማይ ቋንቋ ብእንግሊዝ እዩ። ያ፣ ሕጂ ወላ ኣብዚ ኮምፒውተር ሕጂ እኮ ሕጂ ከምኡ እዩ። ሕጂ እንታይ ኣሎ መሲልክ? ሕጂ ኣብዚ ናይ ሕጂ ኣብ ኮምፒውተር እንድሕር ኣቲኻ ሲ ቀዳምነት ኢንፎርሜሽን ድህበካ ሕጂ ኣብ ፈረንሳ ሕጂ ኩሉ እቲ ሲስተም ናይ ኮምፒውተር ፍረንች እዩ። ተረዲኸኒ? ግን ቀዳምነት ብመን ይመጻካ? ብእንግሊሽ ይመጻካ ቀዳምነት። ሕጂ እንታይ ማለት እዩ? ቀዳምነት ቀዳማይ ላንጉጅ ናይ ዓለም እንግሊሽ እዩ። ትፈልጥ ኣብ ፈረንሳ፣ እዚኣ መወዳእታ ክብላ እሞ ናብቲ ኣርእስትና ክንምለስ። ኣሊ ሓወይ፣ ክስታይ ትፈልጥ ዶኒ ኣሊ፣ ኣብ ፈረንሳ እንታይ ገይሮም ኣለዎ መሲልካ? ኤክስትራ ዲፓርትመንት ኣለዎም። ሓደ ዲፓርትመንት ኣለዎም፣ እቲ ቋንቋኦም ብእንግሊዝ ከይዕብለል መታን። ሽማ ረሲዐያ እምበር ኤክስትራ ከምዚ ዲፓርትመንት ኣለዎም በቲ ናይ ፖለቲካ ማለት እዩ። ዓቢ ትካል ኢንስቲትዩሽን እቲ ቋንቋኦም ዘፅርዮ ማለት እዩ። ናይ እንግሊዝ ቋንቋ ንኣብነት ኮምፒውተር፣ ሕጂ ኣብ ዝኾነ ቋንቋ ኮምፒውተር ኢና ንብል። ኣብ ፈረንሳውያን ግን ኤክስትራ ናይ ዝኾነ እንግሊዝ ስለ ዘይደለዩ እቲ ናይ እንግሊዝ ቋንቋ ብናይ ፈረንሳ ደልዮም። ሕጂ እንታይ ይብልዎ መሲልክ? ኮምፒውተር እንታይ ይብልዎ? ጽንሒ ክነግረኪ። L'ordinateur, I know. Ordinateur ይብልዎ። ሕጂ ርኢኺ እንኪ፣ ሕጂ ነቲ ንብረት ርኢኺ፣ ሕጂ ነቲ ንብረት በቃ ብኮምፒውተር እዩ ዝፍለጥ። ካብ መጀመርታ ሲ በቃ እሳ እያ ሽማ፣ ሽማ ንሳ እያ ነይራ። ኣይደልይዎን እዮም ግን እሶም። ነዚ ሽም እዚ ኣይደልይዎን እዮም። እንታይ ደኣኒ በቃ ከመይ ሕጂ ላይ ብጣዕሚ እዮም እዎ ኣለዎም ሕጂ እቲ ዲፓርትመንት ናይ ላንጉጅ። ያ፣ ኤክስትራ ኣለዎም። ሕጂ እንታይ ዝነግረኩም? ሕጂ እንታይ ኣሎ መሲልክ እዚ? ሕጂ ንምንታይ እዚ? ምክንያቱ ሓደ ቋንቋ፣ ሕጂ ቋንቋ ዓረብ ድኾነ ይኹን ሕዋስ የብሉን። ያኒ ፉስሓ ዓረብያ ማለት ንፁር እዩ። ምናልባት እቲ ናይ ሃይማኖት ያኒ ተፍሲር ኣልቁርኣን ማንም ሰብ ከቢድ እዩ። እሱ ግደፎ፣ ንሕና ሃይማኖት ኣይኮና ንዛረብ ዘለና ሕጂ። ያ፣ ደሓን ተረዲእኒ። ላኪን ኣብቲ ናይቲ ላንጉጅ ቋንቋ ዓረብ ቀዳማይ ዝኾነ ይኹን ሕዋስ ዘለዎ ቋንቋ ኣይኮነን። ፕላስ ናይ ንግዲ ቋንቋ እዩ። ንዓና ንከባቢና በቃ እቲ እንኮ ንዓና ብንግዲ ዘራኽበና ቋንቋ ዓረብ እዩ። ኢትዮጵያ ንምንታይ ፍራንቺ ኣብ ዓዳ ብጣዕሚ ገዚፍ ኢንቨስትመንት ከፊታ ንክምዕብል ገይራቶ? ብፍረንቺ ስለ ትራኸብ ኣብ ከባቢኣ። በዓል ጋና፣ በዓል ኡጋንዳ፣ በዓል ቡሩንዲ። I know፣ ኩላቶም። ቶጎ። ሕጂ ዓሊ ዓረብ ትሰምዕ ዶ ንስኻ? ሕጂ ዓረብ ትብለና ኣለኻ። ዓረብ ትሰምዕ ዶ? እወ፣ ይዛረብ ይስምዕ። እስኪ ተዛረብ ዓረብ። እቲ ጋሻ መፅስ ከይዱ። ያ፣ ሰላም ከይበልናዮ። ኣነ ከዓ ከምኡ በቃ እስኪ ብዛዕባ መደባት ክንኸይድና ሕጂ ብዛዕባ መደብ ክንገርና እሞ ኣነ ብዛዕባ ዋይ፣ ሕጂ ስዋ፣ ሕጂ ዓሊ ነቲ ጋሻ ከማን መስኪናይ ከይዛረብናዮ። ኣነ ከዓ ሰላም ከይበልኮ፣ ሶሪ። ሕጂ እስኻ ክነግረካ፣ ሕጂ ንሕና ዳሕራይ ከምዚ ጌርካኒ ገለመለ ከይትብል፣ እስኻ ናይ መሓብኻ ወዲካ ዲኻ ናይ ኣሞረ ገለመለ ዋላ ኣብኡ ኢና ኮኾሊፍናካ? ዓሊ። ኣሞረ ብሕጂ ኢና ክንቀጽሎ፣ ፍሪ ባች እዩ፣ ግደፎ ናይ ሕጂ ከላስ፣ ሕጂ ደሓን ኣብሺርካ፣ ከላስ ማ ዓንደክ ምሽክላ። መጀመርታ ናትካ ጉዳይ ከነጻፍፍ ኣለና ሕጂ መጀመርታ። ደሓን፣ ኖ፣ ኖ፣ መደብ ኣለና፣ ፕሮቶኮል ደሓን፣ እሞ ሓንሳብ ብጃኹም፣ ሓንሳብ፣ ሓንሳብ። ናይ ሓቂ ሓቂ። ዌልካም፣ ዌልካም ብሮ። እስኪ ኣልና ብዛዕባ እቲ ፕሮጀክት ናትኪ፣ እንታይ እዩ እቲ ፕሮጀክት? እወ፣ ሓወይ ናተይ፣ ጃምቦ፣ ሕጂ እንቋዕ ተራኸብና ሎም መዓልቲ እሞ እንቋዕ ተላለና። እዚ ብሩኽ ሌላ፣ እንታይ ዝበሃል፣ ኦንሾንቴ፣ እንታይ ዝበሃል ብትግርኛ? እንቋዕ ተራኸብና ሎሚ። ጽቡቕ ዕድል። እወ፣ ጽቡቕ ዕድል፣ ያ፣ ቴንክ ዩ። ሕጂ እቲ ቀዳማይ ነገር እቲ ዩቲዩብ ቀስ ኢልካ ፈትሾ እሞኒ፣ ሕጂ ከይስልችዎም ኣብ ታሕቲ ዘለዉ ፋሕፋሕ እንዲልና ኢልና፣ እቲ ቀንዲ መልእኽተይ ዝነበረ እዚ ሶሻል ሜድያ ኣብ ጌጋ መገዲ ኣሎ። ኩላትና ከዓ ሓላፍነት ናይ ኩላትና እዩ ክንቅይሮ። ንኻልእ ኣይንኽሰስ፣ በብናትና ንጀምር፣ ነቲ ጥዑይ ጥራይ ንስዓቦ፣ ነቲ ጥዑይ ነዕብዮ፣ ነቲ ዘይጠቕመና ንሕደጎ። ባዕልና እቲኦም ዘይጥዑይ ዝሰርሑ ዘለዉ ከዓኒ ባዕልና ኢና ክንቅይሮም ንኽእል። ስለዚ ይሕዋተይ፣ ኣባናስኒ ኣብ ኢድና እዩ ዘሎ ኩሉ ብሓፂሩ። እንድሕር እቲ ጥዑይ ዝሰርሕ ኣማዕቢልና ከዓኒ ዝያዳ ትምህርቲ ክንረክብ ንኽእል። ነቲ ጥዑይ ነጢርና ግን ናብቲ ካልእ ጥራይ እንድሕር ንኸይድ ኮይና፣ ሼር እንድሕር ዘይንብሎ ኮይና ድማ ዝኾነ ቪድዮ ኣገዳሲ እንድሕር ርኢኹም ከዓ ሼር ክትብልዎ ኣለኩም። እዚ ናይዚኦም ደቂ ኣብ ቱርኪ ተኣሲሮም ዘለዉ ኣሕዋትና እሳስኒ በቃ ውሑዳት ሰባት ሪኦሞ፣ ሼር ዝበሎ ውሑዳት፣ ተረዲኹምኒ? ይገርመኒ ንዓይ። ኣነስኒ ቁሩብ ግምት ይገብር እንዴ፣ ዝኾነ ቪድዮ ከውፅእ ከለኹስ ዋው እዚኣስ ኣገዳሲት ኣርእስቲ እያ፣ ክንደይ ሰብ ክሪኣ ይኸውን ይብል። ዋይ እንተረኣኻስ ኑል፣ በቃ ዚሮ፣ በቃ ውሑድ ምሽ ኣለኩም። ላይክ ከዓ ከምኡ። ስለዚ ስኒ ከምዚ ክብለኩም ከለኹ ከዓ ንዓኹም እዩ። ብኸምኡ ከዓ እቲ ናትና ዩቲዩብ ናይ ሓበሻ ዘይከውን ጥራይ መሊኡ። ስለምንታይ? ዘይምህር ጥራይ መሊኡ። ስለ እቲ ዘይምህር ዝምዕብል እሱ ኢኹም ትደልዩ፣ እሱ ኢኹም ትርእዩ ዝያዳ። እቲ ዘማዕብለኩም ወይ ዝሕግዘኩም ግን ኣይትርእዩን ኢኹም ብሓፂሩ። ይሕዋተይ፣ ሕጂ ክወፅእ ስለ ዝኾንኩ ሰብ ኣይ ኣክሰፕት ክገብር ከቢድ እዩ። ካልእ ሰብ ከማን ሓቲቱ ነይሩ። ይቕሬታ። ኤኒወይ ኣነ እኳ ነዊሕ ክኣትው ኣይደለኹን ነይረ ይሕዋተይ። ሕጂ ግን ዓንተወይ መን እዩ ዓወት ሳሊሕ ኣትዩ ነይሩ፣ ንዑ ከማን ነዊሕ ዝፈልጦ ኖሌጅ ፓወር። ንስኻትኩም ከዓኒ ጃምቦ ከዓ ሎሚ ተላለየዮ። ጃምቦ ሓወይ፣ እንታይ ኢኻ ትገብር መሲልካ? ዝበለፀ ኮኔክትድ ክንከውን ኣብ ኩሉ ፎሎ በለኒ እሞ እቲ መደብ ሓሊፉ እዩ ኣሕዋተይ። ክንደይ መደብ ነይርኒ ሎሚ። እዚኣ መወዳእታ ግን ናይ ክስታያ ነይራ፣ ናይ ሶሻል ሜድያ ብሓንሳብ ንቀይሮ። ኣነ ግን እዚ ኩሉ ስለ ዘድከመኒ ሕጂ ስለ ዝበዝሓኒ ከዓኒ፣ እቲ ሰብ ከዓ ግን ነናቱ ሕቶ ከዓ ክምልሰሉ ዝደሊ፣ እቲ ናተይ ዩቲዩብ ክሪኦ ኣይደሊን። እቲ ሕቶ ናቱ ብቴሌፎን ክምልሰሉ፣ ፅን ኢለ ክሰምዖ ክሕግዞ ገለ ግን ይደልዩ። እዚ ከዓ ዘይከውን ጉዳይ እንድዩ። ፈቲነ እኹል ኣብ ክንደይ ቪድዮ ኢለዮ ኣለኹ። ከም ደርፊ ኩሉ ሰብ ክእቱ ኣይክእልን። ሕጂ ክንድቅስ ኢና። ሶሪ፣ ይቕሬታ ኣሕዋተይ። ኣብዚኣ መፂኦም ከዓ ኣብ ታሕቲ 1100 ሕቶ ይሓትኩለይ። ሕጂ እቲ ሰብ ኣለሊኒ ኣሎ። ኦ እዚኣስ ትጠቅም እያ፣ ደሓን እዚኣ ሕቶስ ንዓ እየ ዝሓታ። ኩሉ ሰብ ነናቱ ሕቶ ይመፃኒ ጃምቦ ሓወይ። እቲ ሰብ ግን ንዓኻ ከዓ ክሕግዘካ ኣይደልን እዩ። ክሕግዘካ ኣይደልን እዩ፣ ክሕገዝ ግን ይደሊ ብሓፂሩ። ሕጂ እንታይ ኢኻ ትኸውን ንስኻ? ብዘይ ብኡ ብግዜኻ እቲ ዩቲዩብ ሰሪሕካዮ፣ እቲ ቪድዮ ሰሪሕካዮ፣ ፅዒርካ ወላ ሓደ ትርፊ ዘይትረኽበሉ ፃዕሪ እዩ እዚ። ተረዲእኹምኒ? ደሓን 6 months, 1 year ገለ ትብል። ሕጂ ኣብዚ እዋን እዚ ግን እንታይ ክገብር እየ? ካልእ መደብ ክፈጥር እየ። እቲኦም ናይ ብሓቂ ትደልዩኒ፣ ናይ ብሓቂ ከዓ ትፈትዎ እቲ ናተይ ኣርእስትታት ጠቃሚ ትብልዎ፣ ሕጂ ጀሚርዎም ኣብዚ ዝፅሕፍዎ ዘለዉ ትሪኦ ኣለኻ። ኤርሚ ያ። ኦኬ፣ እስኻ እንታይ ሽሞ ኮመንት ኣይተንብብ ሸል ኖ ኖ ኖ፣ እንታይ የፅርዮም እየ ኣነ ብሎክ ይገብሮም። ዘይክፈት ብሎክ እዩ ናተይ ከዓ ናይ ኣነ እዚኣ ሓንቲ ሓንቲ ክብለኪ፣ ኮመንት ዝፀርፍዎ ሓበሻ እንትርኢኺ ክፀልሉኹ እዮም። ኣይዝረኣዮ ወላ ሓንቲ ኖ ዝፀሓፉ። ይፀልሉኒ ህልም እንደ ዝብል ኣብ መንጎ ዕረፍቲ እንደ ዝወስድ ኩሉ ግዜ ኣበይ ኣነ ግን ሰለኒ ለሚደም እየ። ፋቲ ፋቲ ፋቲ። እንታይ እየ ዝገብር? ሕጂ እቲ መደባት ሲ ብከመይ እስከ ኣነፅረልና እስከ፣ እንታይ እዩ ሕጂ እቲ መደባት ናትኪ? ግደፍዮም ነዝረስዕዮም እዚኦም። ሕጂ እቲ መደባት ሲ ዓወዲኻ እዎ። ግደፍዮም ረስዕዮም። ኦኬ፣ እቲ መደባት ክትርእይዎ ኣሎ፣ ርኢኻዮ ትፈልጥ ዲኻ ዩቲዩብ ናተይ ምሽ? ቀንዲ ኣነ ጀርመን ስለ ዝዓበኹ ናይ ጀርመን ሕጊ ናይ ስራሕ ድዩ ናይ ገለ እንድየ ዘምፅእ፣ ግን ብዙሕ ካልእ ከዓ ጠቃሚ ዝብሎ ኣሎ። ተረዲኻኒ? ናይ ቀረፅ ድዩ እንታይ ሞ I don't know፣ ክትርእይዎ ኣለኩም፣ ክትፍትሽዎ ኣለኩም ባዕልኹም። ናይ ቫይታሚን ዲ ኣምፅአ ነይረ ብጣዕሚ ኣገዳሲ ስለ ዝብሎ። ፕሊስ ረኣይዎ። እዝን እዝን ክብለኩም ከቢድ እዩ፣ ሓቅኹም ኢኹም። ኣነ እንታይ እየ ዝብል ብጠቕላላ ክብሎ ዝደሊ personal development and business። ቢዝነስ ማለት ከዓ ስኒ እንታይ ከመይ፣ ቀዳማይ ነገር ነብስና ከመይ ክንዕቢ ንኽእል፣ ብሳይኮሎጂካሊ ድዩ፣ ብናይ እምሮና ማለት እዩ፣ ብመንፈሳዊ ድዩ፣ ብመግብና ድዩ፣ ብዝኾነ ምሻለ እቲ ነብስኻ ከማን ክጥዕይ ኣለዎ እኳ ቅድም፣ ተረዲእኩምኒ? ናይ ከምኡ ከማን የምፅእ እየ ብሓፂሩ፣ በብዓይነቱ ቪድዮ ኣለዉ። ካልእ ከዓኒ ናይ ስራሕ ጉዳይ ድዩ፣ ናይ መሰልካ ድዩ፣ ወረቐትካ ድዩ ተበላሹ፣ እንታይ ትገብር፣ እንታይ ኣየናይ ኦርጋኒዜሽን ይሕግዘካ፣ እንታይ ከዘየምፃኹ፣ እንታይ ኣየምፃኽን ትበለኒ። እስቲ ሰብ ግን ግዜ ናትካ እዩ ዝደሊ። Wenn du Zeit hast, ich hab leider keine Zeit፣ ሓወይ ናተይ። እቲ ግዜ እኳ እዩ። ሕጂ ከማን ኣጋጣሚ እዮም እዚኦም ሰባት ኣትዮም እምበር፣ ግን ደሓን ትሰምዕዎ። ብሕጂ ትደልዩኒ፣ ኣብ ካልእ ፕላትፎርም እየ ዝገብሮ። እቲ ቪድዮታት ኣብኡ ፎሎው ትብሉኒ፣ ክነግረኩም እየ እቲ መደብ ብደንቢ። ኣብ ድላይኩም ከዓ ክትወፁ ትኽእሉ ኢኹም ማለት እዩ ካብቲ ማሕበር። ኣነ ግን ከምዚ ሕጂ ዘለናዮ ግን ክቕፅል geht nicht፣ ከቢድ እዩ ኣሕዋተይ። Und እቲ ስፖርት ክትገብርዎ ትደልዩ፣ ሼር ክትብሉ ትኽእሉ፣ ላይክ ክትህቡ ትኽእሉ፣ ኮሜንት ክትገብሩ ትኽእሉ። And እንታይ ከዓ ክገይረ ኣለኹ ሕጂ ብዝቐረባ ግዜ ፔይፓል ናተይ ኣብኡ ኣለኩም። ጃስት ፔይፓል ከማን ክትከፍሉ ትኽእሉ ኢኹም። ብርከ ኣብዚ እዋን 2 ዓመት ገይረ ኣለኹ። ካብቲ ቪድዮታተይ ዝኸስቡ ይፈልጥ እየ፣ ክንደይ ይኸሲቡ ኣሎ ሰብ ይፈልጥ እየ። ሳላኺ ክንድዚ መሊሶምለይ፣ ሳላኺ ስርሐይ ትሕጃ እዚ ካሕሳ ሂቦምኒ። እቲ ቪድዮታት ስኒ ስቕ ኢልካ ትረኽቦ ኣይኮነን ኣፍልጦኡ ዘሎ። ግን እቲ ሰብ ናይ ብውሽጢ ፀሓፍለይ፣ በጃ ክደውልለይ፣ በጃ ክፍትሕለይ እዚኣ እዩ ዝብለካ። ኤኒወይ፣ እዚ ዳርጋ ዓመት ገይረ ኣለኹ ካብ ከምዚ ዝብለኩም፣ ካልኣይ ዓመት ይኹልሙሉ። So very simple፣ ዝደለየኒ ካልእ ብዙሕ መገድታት ኣሎ። ኣብቲ ክስታይ ሳብስክራይብ እሞ ግበሩ፣ ኣብቲ ኒውስሌተር፣ ኣብዚ ቲክቶክ ፕሮፋይል ኣላትኩም፣ ኢሜይል ናትኩም ኣብኡ ፀሓፉለይ። ሪኦ ፀኒሐ ሕጂ ኣነ፣ እዚ ብጣዕሚ ፅቡቕ መደባት እዩ ዘለኪ፣ ማሻኣላህ። ውይ፣ ፈቲነ እየ፣ ግን ድኻም እዩ፣ ድኻም እዩ ሓወይ ናተይ፣ ኣሊ ሓወይ፣ ብጣዕሚ ድኻም እዩ። ማለት እስኒ ወላ ሓደ ክስታይ ኣይዕግበካን እዩ። ኒክስ ዩቲዩብ ሕጂ ክሳብ ሎሚ፣ ሕጂ ከማን ይገርመኩም ይኸውን፣ ኣይተኣምኑን ኢኹም። ሳንቲም ኣይተኸፈልኩም ክሳብ ሕጂ ዩቲዩብ። ምሽ ክስታይ ይመስለካ ዩቲዩብ፣ ዋ፣ ብዩቲዩብ። ሕጂ እቲ ሰብ እንታይ ግን ዝመስሎ? ክላ እዚኣ ደኣ ዩቲዩብ ኣለዋ፣ እኹል ይኸፍልዋ እዮም፣ ድላየ ክሓታ እየ፣ ትደውለለይ ከዓ። ናይን፣ ከምኡ ዝበሃል የለን። ኣነ ሰዓታት ዘጥፋእ ኩሉ ግን ባዕለይ ይፈልጦ። ስለዚ እዚ ከማን ስኒ፣ እንታይ ኢኹም ግን፣ ንመን ኢኹም ዋጋ ትህቡ? ንመን ኢኹም፣ ናይ መን ዋጋ ኢኹም ላዕሊ ትሰቕሉ ንስኻትኩም? ናይቲኦም ትርፊ ዋጋ ዘይሓድጉልኩም ኣርእስቲ ዘለዎም፣ ትርፊ ዘይብልኩም ኣብ ህይወትኩም፣ ንዕኦም ዋጋ ላዕሊ ትሰቕሉሎም። እዚ እዩ እቲ ሓቂ። ናቶም ዋጋ ከዓ ላዕሊ ስለ ዝኾነ፣ እቲ ሰብ ብሕጂ ዝመፃና ከማን ከምኡ ጥራይ ኣርእስትታት እዩ ዘምፃልኩም። ብርከ እቲ ቀንዲ ትኸስበሉ ስቕ ኢልካ ቪድዮ ካቲንግ፣ ዘይከውን ሼር ኢልካ፣ ዘይከውን ዓገብ ኢልካ፣ እሱ እዩ ኢኻ እትኸስበሉ። እቲ ሰብ ፅዒሩ ገሊኡ ቪድዮታት፣ ብእውነት ገሊኡ ቪድዮታት ክንደይ ሰዓታት እየ ኣብኣ ኩሉ ሪሰርች ከሲ ሓንቲ ገይረ። ክሓተኪ ደልየ፣ ካብቲ ኣርእስቲ ወፃኢ ምናልባት ሰብ ፅቡቕ ኣፍልጦ ክህልወኪ ይኽእል እዩ። በቃ እዚኣ እያ። እወ፣ ሕጂ ኣነ ሲ እንታይ ክሓተኪ ደልየ መሲልኪ? እዚ ከምዚ ናይ ሓገዝ ክሓትት ደልየ ኣነ፣ ተረዲኽኒ? ምክንያቱ ኣነ ወደይ ኣለኒ ኣብ ሊብያ፣ ሕጂ ልዕሊ ዓቕሚ ስለ ዝኾነ እቲ ጉዳይ፣ ሕጂ ክሓትት ደልየ፣ ብጎፋውንድሚ ዶ ሓይሽ፣ ብፔፓል ዶ ሓይሽ፣ ብኸመይ ክሓትት ይሓይሽ? እንታይ ሓገዝ፣ እንታይ ሓገዝ ክትሓትት ደሊኻ ሓወይ? ሓገዝ ኣነ ክሓትት ደልየ ካብ ህዝቢ። ኦኬ። ሕጂ ኣብዚ ቀረባ ግዜ ቪድዮ ክሰርሕ እየ፣ ናይ ከምኡ፣ ተእሱ ተኸታተሎ። ሕራይ፣ ዝበለፀ ከምኡ እዩ። ኣባ፣ እንታይ እዩ ግን ደሓን ድዩ ሓው ወድኻ? ኖ፣ ኖ፣ ኣልሚን ደሓን ክንከታተሎ ኢና እሞኒ፣ ከመይ ሓይሽ ገለ ንዓ ክብለኪ። ኸላስ ደሓን ፀገም የለን። ቀፅሉ ጃምቦ። ጎፋንሚ ግን ይትረፈካ። ብእውነት ጎፋንሚ ብዙሖም ዝበልዑ፣ ክንደይ ኣዋሪሖም ዝኣስርዎ፣ ኣታ ይሰርሕሉ እዮም፣ ሓሰውቲ እዮም። ኣነ ኣይፈትዎም እየ። ኣይፈትዎም እየ እዚኦም ጎፋንሚ። ክሳብ ሕጂ ክንደይ ቪድዮ ከዓ ካልእ ኣምፅአ ነይረ። ግን ወድኻ እንድሕር ኮይኑ ክተምፅኦ ዘይትኽእል፣ ነዚኦም ኤምነስቲ ኢንተርናሽናል ዘይትሓቶም፣ ክሕግዙኻ ሓወይ። ናይ ሊብያ በረኻ መን እዩ? መንግስቲ ዘይብሉ ዓዲ ሊብያ። ኣብ በረኻ ስለ ዝኾነ እዚ፣ ወድኻ ኣንደር ኤጅ ድዩ? እወ። ውይ፣ እሞ ስለምንታይ ብሊብያ ግን ኣሳጊርካ? ውይ። ኖ፣ ኖ፣ ኣነ ባዕለይ ዘይኮንኩ፣ ደይ ብዓለም እዮም ሕጂ እኮ ድመፁ ዘለዉ። ተጋግዩ። እዚኣ ደኣ ውይ፣ ጠጠው ክብል ኣለዎ እዚ ናይ ሊብያ። ውይ፣ ድቃስ ከሊእና እኳ። ድማ እዚኦም ሕጂ ዝገርመኪ፣ ሕጂ ዋላ ንሱዳን ድኸደሉ መንገዲ ተትርከብ ወይ ንጁባ ገለ፣ ሕጂ ንኸምኡ እየ እኮ ንሓገዝ ክሓትት ደልየ። ናብዚ ባሕሪ ገለ ዘይኮነ እዚ፣ በቃ እንድሕር ኣነ እቲ ዘሎ እንድሕር ተቢሉ ስርኢ ከለኺ፣ እዚ በዓል ጁባ ዋላ በዓል ሱዳን ከማን ይሓይሽ። ብፈረንሳ ግን ዘይትፍትነሉ፣ ብፈረንሳ። እንድሕር ኣንደር ኤጅ ኮይኑስኒ ክትፍትነሉ ትኽእልን? እሞ ሕጂ እንታይ ድመስልካ በረኻ ኮይኑ ሲ ኣበይ እዩ ሊብያ ሲ ካብዚ ንሊብያ እንታይ ወላ ኣነ እንታይ ውሕስነት ኣለኒ ከይደ ኤምባሲ እንታይ ሊብያ እንታይ ውሕስነት ዘለዎ ዓዲ ኮይኑ እንታይ ኢኻ ትሓትት? ናይ ግን ሓንሳ ሓንሳ ፕሮግራም ምሽ ኣለዎም እዚኦም ፀዓዱ። ሕጂ ንኣብነት ንገሊኦም ዓንቶይ መፂኡ ነይሩ ከማን እዚ ሓውና ንዑ ሕጂ ከምኡ ገይሮም እዮም ኣምፂኦሞ። እዚ ካብ ናብ ሩዋንዳ ወሲዶሞም ንብዙሓት ኤርትራውያን ካብ ሩዋንዳ ከዓ ናብ ስዊድን እትዮሞም። ከምኡታት ከምኡ ሲ ፕሮግራም ኣብ ኢድ መንግስቲ ክትተሓዝ ኣለካ። ሕጂ እቲ እንድሕር ኣብ ኢድ መንግስቲ ኣሎ እቲ ሰብ ኣብ ፖሊስ ተሎ ምናልባት ብቀይሕ መስቀል ገለ መለ ክኸውን ይኽእል። ግን ኣብ ኢድ ሸፋቱ እንድሕር ኣሎ ሓደ ሰብ ንሽፍታስ መን እዩ እንታይ UN ክረኽቦ ይክእል ወላ እንታይ ተኣሲሩ ድዩ ዘሎ? ተኣሲሩ ድዩ ዘሎ ምስ ሰብ ኣሲሮሞ ድዮም ዘሎ? እቲ መዝረዓ እኮ እስር ቤት ማለት እኮ እዩ። እቲ መዝረዓ ማለት እኮ እቲ ትእከበሉ ድሕር ኣኪቦም ጠጠው ዘብሉኻ ኮይኖም ያኒ እዚ ንባዕሉ እስር ቤት እዩ። ትረዲኺ ኣለኺ? ንሳቶም ባዕሎም እዮም ሒዞም ኮፍ ደብሉኻ እኮ ከምዚ መዝረዓ። በይን ዲኺ መፂኺ ንስኺ? ቀደም ዲኺ መፂኺ? ያ፣ እወ፣ ኣብዚ ዓብየ እያ። ንስኺ ትፈልጥዮ ኢኺ። እወ፣ ሕጂ እቲ ናይ ሊብያ ከመይ ደኣ ፈረንሳ ክዛረብ ሓሲብካ? ኣብ ኣስመራ ወይ ኣብ ፈረንሳ ደይኮንኩን ምሳኻ ክዛረብ ፀኒሐ፣ ሓቀይ? ኖ፣ ኖ፣ ኣብ ሓፂር ግዜ እኮ ክትመሃርዮ ክትመልክዮ ትኽእሊ ኢኺ እኮ። ንምንታይ? እቲ ጀርመን ምስ ናይ ዘይከውን ሕጂ ዝመፃ ጀርመን ከማን ይኸብድን ኣንኳይ ፈረንሳ። ኖ፣ ኖ፣ ሕጂ ኣነ ሓንቲ ፋሚሊ ኣላ ኣብ ጀርመን ኣላ፣ ፈረንሳ እያ ትመሃር። ብጣዕሚ በቃ ንእሽተይ ቆልዓ እያ፣ ፈረንሳ ሕጂ መሊኻቶ። ኦኬ፣ ሕራይ ደሓን። እሞ ንእሽተይ እያ፣ ኦኬ፣ ሕራይ ደሓን። ኦኬ፣ ኦኬ፣ ደሓን ጽናሕማ ኣብ ካልእ ከይንኣቱ ፕሊዝ። እቲ ክስታያት እቲ ግዜ ንቐትል ኣለና። ኦኬ፣ ናይ ወድኻ ኢኻ ሓቲትካ፣ ኣነ ኤምነስቲ ኢንተርናሽናል ክትሓትት ቅድም ሕሸካ ይብል። ኣርባዕተ ነጥቢ። ከምዚ ክብሉን እዮም፣ ከም ሕተቶም። ምሕታት ኩሉ ግዜ ኣይጎድእን እዩ። ኦንዳን እዚ ጎፋንድሚ ኣይትረፈካ። ካልእ ኣጋባብ ኣሎ። ናቱ ከምኡ ቪድዮታት ከማን መዓት ሰሪሐ ኣለኹ፣ ግን ካልእ ካብኡ ዝበለጸ ቪድዮ ዘይሰቐልኩ ከኣ ኣሎ። ያ፣ እሱ ከኣ ምናልባት ክገብሮ ኢሎም ኣነ ከምኡ ይብል ኣለኹ። I don't know። እቲ መደባት ከኣ ስለ ሰብ ዘይሪኦ ብዙሕ ከምዚ ክገብር ከቢድ እዩ ንዓይ። Anyway, and ያ፣ እዚአን ክብለካ ይደሊ ማለት እዩ። ግን ክፍትን እየ ኣብዚ ቀረባ ግዜ ከምኡ ክንገብር ማለት እዩ። ሕራይ፣ እሺ፣ ዓሊ። ኦኬ፣ እወ፣ ሰማዕክ ኣለኹ። ጃምቦ። ኦኬ። ሕራይ ሞኒ፣ ዳን፣ ich glaube፣ ይኣኽለና ሞኒ፣ ኩላትኩም ኣብዚኣ ዘለኹም ኣብቲ ሳብስክራይብ ግበሩ፣ ኣብቲ ቲክቶክ ፕሮፋይል ዘሎ ወይ ድማ ኣብ ዩቲዩብ ታሕቲ ከማን ኣለኩም እቲ ሊንክ ኣብ ፈትሽዎ፣ እቲ ቪድዮታት ፈትሽዎ። And ስለምንታይ ሳብስክራይብ ግበሩ ይብለኩም ኣለኹ፣ ዝኾነ ሓድሽ መደባት ስለ ሓሲበ ዘለኹ ብኢሜይል ክሰደልኩም ስለ ዝደሊ እየ። And ሕጂ ኣብዚ ከማን ሓደ ገለ ይፅሕፈለይ ፀኒሑ፣ እንታይ እዩ? ጎፋንድሚስ እወ ክሳራ እዩ ይብለካ ኣሎ። እዚ ገለ ኣንቢበ ነይረ። ኣነ ብዙሕ ሼር ገይረ፣ እወ፣ ነዚ ሓወይ የቐንየለይ ክብለካ ይደሊ። ኣነ ብዙሕ ሼር ገይረልክ ኣለኹ፣ የቐንየለይ፣ ኣይትሸገሩ። ግን ማለት እቲ ሰብ ከዓ ደሓን ኤጋል ብለመና ወላ ሓደ ዝመፅእ ስለ ዘየለ ዝረኣኹሞ ረኣይዎ። እንታይ እቲ ዝገርመኒ ግን እቲ ሕቶ ብዙሕ ምህላውኩም እዩ እቲ ቁሩብ ዝገርመካ። ስለዚ ሕቶ ከዓ ጠጠው ኣይብልኒ ብውሽጢ፣ እሱ እዩ እቲ ቀንዲ። በቃ ካብ ኖርወይ እንድሕር ኣለኹም ከዓ ነዚ ሄርሞን በጃኹም ብፅሕዎ፣ ደሃዩ ፍለጡ። ኣብዚ ዝነበረ ብብዝሒ ላይቭ ንዑ ከዓ ሕተቱሉ ኢኹም፣ በጃኹም ብፅሕዎ ከዓ። እዚኣ ከዓ ክብለኩም ይደሊ። ኦኬ፣ ወዲእና ኢና መስለኒ። ዘይተሓሰበ ሰባት የእቲ ኣይእትውን እየ እንዳበልኩ ኩሉ ግዜ፣ ግን ደሓን፣ sometimes it's okay። ነቲኦም ናይ ብሓቂ ናተይ ኣርእስትታት ትፈትዎ ከዓ ፍሉይ መደብ ኢና ክንገብር፣ ከምዚ ማሕበር ዓይነት እዩ። ሽዕኡ ናትና መደብ ሽዑ ንገብር፣ ወፃኢ ካብ ቲክቶክ፣ ወፃኢ ካብ ዩቲዩብ፣ በርከ ከምዚኢታት ኣይከውን እዩ። ጃምቦ ሓወይ፣ መወዳእታ ስኻ ተዛረብ በል። እሺ፣ ካብ ካሜራ ዝኸፈትካ። በቃ የቐንየልና፣ ፅቡቕ ሌላ ተላሊና ኣለና። ባይ ዘ ወይ፣ ወይ በቃ ፅቡቕ ንቕፅል፣ ወይ ከዓ ተላሊና ፅቡቕ ሌላ ናይ ሕውነት ንገብሮ። ናይ ብሓቂ እቲ መደባት ከዓ ክሪኦ ፅኒሕ፣ ብጣዕሚ ፅቡቕ መደብ ኣለኪ። Thank you። ጥዑም ንዓኺ ፅቡቕቲ ባይ ዘ ወይ። Thank you ሓወይ ናተይ። ኣብ ጀርመን ዲኻ ዘለኻ ጃምቦ? ያ፣ ጀርመን። ኣነ ኣበይ ኣለኺ ሞሽን? ኣነ ኣብ ባየርን ኣለኹ ባይ ዘ ወይ። ባየርን ኣለኻ? ኦኬ። ትፈቲኻዮ? ከመይ ትረኽቦ? ጀርመን በቃ ኣነ ኣብ ዝኾነ ዓዲ ሕውስ እየ። በቃ መጀመርያ ክመፅኦ ካብ ዝገርመኪ ከምዚ ምስ ዝኾነ ሕውስ እየ ኣነ። ፃዕዳ ፀሊም ገለ መለ ብዙሕ ኣይብልነ። ኣብ ዝኾነ ሕውስ እየ ባይዘወይ ንኩሉ ንዓይስ ኩሉ ይሰማዓኒ ባይ። ብራቮ ሃወይ ናተይ። ያ ደሓን ኮንታክት ክንገብር ኢና። ማዚስ ብሓንሳብ ኣለና። And ያ ንስኻትኩም ከዓኒ ኣይትፈለዩኒ ኩላትኩም። እስኻን መን ሽሙ ወዲ መን ሽሙ ወዲ መን እዩ ዓወት ሳልሕ። ዓወት። ቀዳሞት ካብቲ ማሕበር ኢኹም ኢልኩም ኣለኹም። ክንሪኦ ኢና ክትመፁ። ንዓይ ምክትል ትገብርኒ ተረዲኪ። ንስኺ ሓላፊ ትኾኒ ምሽ ንግስቲ ትኾኒ ኣነ ከዓ ምክትል ይኾን ወይ ዋርድያ ትኾን። ዋ መነጃ ናይ ባያን ክገብረካ ኢኻ ሎሚ። ጠዋል ጠዋል ፅቡቕተይ በቃ መሲሎ ጥዑም ንዓኸ። የላ በሉ ዕፀባ ከላስ። ኣሕዋተይ እዚ ብሩኽ ምሸት። ሓንሳብ ከይትወርዱ ሓንሳብ ኢና ንወርድ ሓንሳብ። እዚ ሓፂር ሕቶ ትብልኒ ዘለኻ ከዓኒ ናይ ክንፈልጦ ኣለና ኣሕዋተይ። ፅናሕ ሓፂር ሕቶ ኩሉ ሰብ ሓፂር ሕቶ 5 ደቂቕ እዩ ዝብለኒ። 14,000 ፎሎው ኣለውኒ። እቲ ኣጋባብ ከዓ ጠፊእኪ ይኮነን ሓፍተይ ናተይ መስለኒ። ፎሎው ቀደም ዝተባሃልና ኢና ወይ ሓወይ ናተይ ኣብ ታሕቲ ዘለኻ ኣብ ኮመንት ፅሑፍ ወይ ኣነ ወይ ካልእ ሰብ ይምልሰልካ ወይ ድማኒ ዝሕግዞ ኦርጋኒዜሽን ትሓትት ወይ ድማ ግዜ ናተይ ቡክ ትገብር ፍርቂ ሰዓት ድዩ ገለ ቡክ ክትገብሩ ከዓ ትኽእሉ ኢኹም። እዚኣ ከዓ ኩሉ ግዜ ይብለኩም እየ። ብርኪ 5 ደቂቕ 2 ደቂቕ ገለ እንጂ ዝብለካ እቲ ሰብ ከምኡ ከዓ ሱቕ ኢልካ ናይ ቀላ ዓለም እዩ ሓቂ ዘይኮነ እዩ። 5 ደቂቕ ዝውዳእ ሽግር የለን። ዝምለስ መልሲ ከዓ የለን። ዓሊ ወሪዱ ባል እዩ። ብሩኽ ምሸት ዓሊ፣ ኣይረኣኹኻን ክትወርድ ከለኻ ሶሪ። ኤኒዌይ ብዛዕባ ነተይ እዩ ነድሩ መደብ እንታይ እዩ ነይሩ? እወ ብዙሕ መደባት እዩ ነይሩ። ሎሚ ሕውስዋስ ሰብ እንድሕር እቲኻ ኣነ ጃምቦ ሓወይ እንታይ ድዩ መሲልካ? ኣነ ሰብ ፀሊአ ኣይኮንኩን። ሰብ እንድሕር ኣቲካ ግን ፋሕፋሕ እዩ ዝብለካ። ኣነ ዘይክእሎ ተረዲኻና ኣባህለ ጃምቦ። ፅቡቅ ኣለኺ። እንታይ መስለኪ እዚ ሓበሻና በቃ ሕማም መደብ እቲ መደብካ ፋሕም ደብሉካ ናትካ መደብ ሳፖርት ክንዲ ዝገብሩካ ዘየልዮም ዝሓቱካ ትሕታት። ክንደይ ተዛሪብና ሕጂ ዘይ I don't know እቲ ናትካ ክሳይ ከምዚ ኣነ ከዓ ክሳይ ይኸውን ምሻለካ ኮንሰንትሬት ክገብር ዘይክእል እቲ መደብ ዝሓሰብኮስ እቲ ኣርእስቲ ዘይቅፅሎ ንባዕለይ ፋሕፋሕ ይብለኒ ይገርመካ። ኖ ኖ ኖ፣ ሓበሻና እንታይ መስለኪ ቁርባ ንመሳሕ እንትልክዮም ኖ ኖ ሽሮ ይሕሸና እዮም ድብሉካ። ኦኬ ሽሮ እንትልክዮም ከዓ ኖ ኖ ኖ ባስታ ይሓሽ ይብሉካ። ሕጂ ናትኪ ዝተረኣይኪ ጥራይ ትውስንለኪ ናይ እቲ መደባትኪ ብጣዕሚ ፅቡቅ እዩ። እንደገና ምስ ሰብ ከዓ ምልላይ ፅቡቅ እዩ። ወይ ከም ኣሕዋት ትቕፅል ወይ ከዓ ብሓባር ንቕድሚት ትስጉም። ሰብ ተላሊኻ ክትኸስሮ የብልካን እየ ድብል ኣነ። ካብ ዝገርመኪ ኣነ ምስ ሰብ ተላለኽዎ በቃ ክሳብ ዘለኣለም ኣብ ህይወት ዘለኹ ብፅቡቅ በቃ ክነብር እየ ዝደሊ፣ ብፅቡቅ ክፈላለ እየ ዝደሊ። ከምኡ እዩ ናተይ ትምኒተይ ካብ ዝገርመኪ። ምስ ዝኾነ ዋላ እንስሳ ዋላ ምስ ድሙ ላትኪ እንተተላለያሲ ምስኣ ክሳብ ዘለኹ ብፍቕሪ በቃ ክሰናበት እየ ዝደሊ ክሳብ እዛ ዓለም ዘለኹ። እዚኣ ጥራይ ኣብሊ እቲ ናትኪ ሓሳብ ከዓ ንስኺ ትውስኑ የለኪ። ኣብዚኣ ሕጂ ንስኺ እቲ መደባት ክትነግርና እቲ መደባት ባዕልኺ ትውስኑ። ንሕና ግን ሳፖርት ክንገብር ክንኽእል ኣለና። ኖ ኖ ከምዚ ክኸውን ኣለዎ ወይ ከምዚ ክኸውን ኣለዎ ኢልካ ንሓደ ሰብ መደባቱ ኣንፈቱ ክትሕዞ የብልካን። እቲ ህዝብና ግን ከምኡ እዩ። ዶክተር እንተኮይንካ እንታይ ይብሉኹም መስለኪ? ዋ ንስኻ ናይ ኣብ ደም ዶክተር እንተኮይንካ ንስኻ ንምንታይ ከ ናይ እዝኒ ዘይትኸውን ናይ ርእሲ ትኸውን ናይ ስኒ ዘይትኸውን እዮም ዝብሉካ። ሕጂ ኣብ ከምኡ ናይ thank you። እስኻ ለባም ሰብ ኢኻ፣ ይርእየካ ኣለኹ። ብጣዕሚ ኦፕን ሰብ ኢኻ ከዓ ካብ ኩሉ። እዚ ከምዚ ከዓ ፅቡቅ እዩ፣ ከምዚ ናትካ ጠባይ ብእውነት ከምዚ ነፃ ሰብ ኢኻ። ብራቮ፣ የቐንየለይ። እዚ ከምዚ ምዝራብካ ከማን ዓቢ ሓገዝ እዩ። መነጃ ናይ ባያ ገይረካ ኣለኹ። ኣብዚ ከዓኒ ፊሊ ቲቪ ትዛረብ ዘለኻ ፊሊ ቲቪ ናይ ህግደፍ ዶ ሻዕብያ? ሻዕብያ እንታይ ማለት እዩ? ሻዕብያ እሞ ሻዕብያ Was ist das? ክምልሰሉ ሻዕብያ ማለት ህዝቢ ማለት እዩ ብዓረብ ባይዘው። ሻዕብያ ማለት الشعبية الشعبية ህዝቢ ማለት እዩ በቃ። الشعبية ህዝቢ heißt ኤርትራ ማለት እዩ። people, ja. ኤርትራ ማለት እዩ። Menschen, ja, also, ja. ደበኽ ሻዕብያ እንታይ ማለት እዩ? ደበኽ ሻዕብያ ዳ ደበኽ ማለት sofort gekommen. Ach so, schnell gekommen. ጽቡቅ ማለት Ja, እዩ። Schnell gekommen. Ja, ጽቡቅ፣ ja, das nicht negative Seite, das It's positive. Positive, ja. ኣነ እኮ sometimes ኣይፈልጦን እየ፣ ጸርፊ ድዩ ናይ ጽቡቅ እዩ። Sometimes sorry ኣይተረድኣን ዶ። Thank you ፊሊ፣ እንድሕር ጽቡቅ ኮይኑ ኣይተረድኣንን ጸኒሑ ግን ቁልብ ኣቢልያ ከዓኒ። Thank you። ኣለኻ ዲኻ? ቅልጡፍ ማለት እዩ ምሽ? Das schnell, ja። ደበኽ ማለት das schneller ማለት das heißt, ja። ሻዕብያ ሻዕብያ بسرعة ما شعبية heißt das يعني الشعب يعني. ሰብ ማለት እዩ። Ja, Menschen, ja, شعبية. ጃምቦ ከምኡ ድዩ? እዚኣ ክሓተላ እየ ፅቡቅ ገይረ መሊሰ ትርድኣንን ኣሎ። ከምኡ ድዩ? ሓደ ሓደ እስከ ግበሩ። ማለት ህዝቢ ማለት እዩ ብትግርኛ ከሎ ያ ህዝቢ ማለት እዩ። ግን ሕጂ ያ ንሱ እዩ እቲ ፐርፌክት ኣሽኩት ንፈልጦ ንሕና ንሱ እዩ። ምናልባት ካሊእ ሚኒንግ ዘለዎ ኣለዎ ግን ያ Aber es muss schon nach vorne, ja? ኣነ እዚኣ ሓፍትና ድያ ሓውና ዝሓትት ዘሎ እንታይ ድዩ ሕዋተይ መሲልኩም? ኣብዚ ንዓኺ እንድሕር ኣፍቂደልኪ ንኻልእ ሰብ ከማን ከፍቅድ ኣለኒ። እዚኣ ትዛረብዋ ዘለኹምስ ምስ ኣኸለትኒ። ዋ እንታይ ኣነስ እቲ ሰብናስኒ እንታይ እዩ? ኣነ እንዳነገርኩ እቲ ሕጊ ናይቲ ገዛ ስኒ ኣብቲ ናቱ ሰብ ክእትወካ ይደሊ። በሊ ኣነ ከዓነ እቲአን ኩላተን ናይ 2 ዓመት ቪድዮ ዝሰራሕክዎ ሼር እንተትብልለይ ከዓ ምስ ኣኸለኒ ክብለኪ ይደሊ። ሕራይ ኣነ ich verstehe die Leute nicht manchmal። ኖ ኖ ኣይጥዕምኒ እንዳበልኩ ከምኡ ክብል ከለኹ ምኽንያት ኣለዎ። ንዓኺ ኣብዚ ክምልሰልኪ እንድሕር ጀሚረ ንኻልእ ሰብ ከማን ቀዳማይ ነገር ርእየኪ ይፈልጥኒ ኣብቲ ናተይ ገጽ። ሓቂ ክብለኪ ሓፍተይ ናተይ እዚኣ ወይ ፕሮፋይል ቀይርክዮ። እዚ ሕጂስ እቲ ናትካ ግዜስ ባዕሎም ክስታይ ክገብርዎ ይደልዩ። ናትና ዕላል ኣለና ኣብዚ ሓፍተይ ናተይ። ሕጂ ያ እንታይ ኣለዎ ኣብ ኮመንት ሕፅሒፍኪ ኣብዚ መፂኺ ከዓ ልዕሊ 10 ደቂቕ ኢና ስራሕ ኢና። ሕጂ ከዓ ናይ ፋያ ኣምድ ግዜ እዩ። ኣብ ህዝባዊ መገዲ ይፅሕፉለይ ኣለዉ ኩላቶም ንፉዓት የትርጉምለይ። Siehst du ብዙሕ ፈታዊ ከም ዘለካ ትፈልጥ። Deswegen du musst schauen nach vorne, bitte, ja? Sagst du nicht bitte, ich bin müde, ja? ኣድላ ኣድላ ትዛረብ ዘለካ ኣድላ እስኻ ፈትኖ እሞ እስኻ ፈትኖ እሞ እቲ ሰብና እኮ ጥዑም እዩ ብሩኽ እኳ እዩ ፅቡቅ እዩ ትፅፈለይ ናይ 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 ግን እዚ መቃሸሺ እዩ ናይ ናይ እቲ ሰብ ናይ እንታይ ድዩ መሲልካ ሰብ ኣነ ሕጂ ካብ መጀመርያ ነፃ ኮይነ ይቀሪበኩም ዶ ሓግዙኒ ኢለኩም ማንም ሰብ ግን ኣንኳይ እስኻትኩም ስነ እቲኦም ናተይ ናተይ ዝብሎም ከማን ሰብ ኣይገብረልካን እዩ ብሓፂሩ ካብ ሰብ ከዓ ኣይትፅበይ ምሽቶ ኣነ ከማን እኮ ትፅቢት ኣለኒ ይኮንን መፃኢ እንድሕር ደሊኹምሉ እየ ሕጂ ግን እቲ ሰብ ትሪኦ ኣለኻ ኣይጥዕመንን ኢለዮ ነዚ ሰብ ወይ ጓል ድያ ወዲ I don't know ኖ ኖ እዚ ትዛረብዎ ዘለኹምስ ምስ ኣኸለኒ እቲ ናትና ግዜስ ኣብቲ ናታ ክስታይ ክተስግር ናይ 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 ይቕሬታ ኣነ ከዓ ምሻለኩም እንታይ ድዩ? በለጽ በለጽ ይበሃል በለጽ ይበሃል። በለጽ ይበሃል እዎ በለጽ ኣነ ከምኡ እንደ ኣነ እዚኣ ዝፀልኦ ሰብ ከኒ ዝሕስወንን ዝብለፀለይን ሰብ እዩ ወይ ድማ ዘሽክዓኒ ኣብቲ ናቱ መስመር ብሓይሊ ከእትወኒ ዝደሊ። Ja, du musst alles vorbereitet können, like, ሸውራክ እንታይ ማለት እዩ? ሸውራክ ሸውራክ ሸውራር heißt يعني ናትኪ ዓይኒ ወይ ፀጋም ወይ ወይ andere Seite ዝርኢ ተኮይኑ ማለት። ኣሶ ከምዚ ሓውላል ሓውላል እዩ ዝበሃል ኣባል። ሓውላል ያ definitely። ሓውላል እዩ ዝበሃል። ሸውራክ ደኣ በየናይ ትግርኛ ትግርኛ ድዩ ዓረብ? እንታይ ፈሊጥና ሕውስዋስ እያ። በስ ሓውላል ሓውላል ሓባል ኢሉ ሓዋል ደጋጊኻ ፅሒፍካ ኣለኻ እርመካ ናትካ ሓውላል ክትፅሕፍ ኢኻ። ዓይነይ ብዓይነይ እንደ ዝዛረብ ኣነ ፍቅሪ ሓበሻ ፀርፊ እንድዩ። ውይ ጃምቦ ወሪዱ ሓቁ። ኤኒወይ ኣሕዋተይ ብሩክ ምሸት። ኣድላ እንታይ ድዩ መወዳእታ ክብለካ እስኻ 2 ዓመት ፈትኖ እሞኒ ኣነ ሕጂ ምሻለካ ከምዚ wirklich ich mache das gerne aber ቁሩብ ምሻለካ እቲ ሰብሲ ቁሩብ ነነነነነ ከምዚ ዝበልካ በለፂ በቃ ብሓፂሩ ዝበለፀለይ ኖ ኖ ኖ das ist nicht gut ከምዚ ግን ክትምዕብል ኣይትኽእልን ኢኻ። እንካን ሃባ ናይ ዓለም ኣሕዋተይ ረኣይዎ እዚ ኩሉ ባእሲ ዘሎ ኣብ ዓለም ኣብ ፍቕሪ ኣብ ፋሚሊ ስለምንታይ እዩ እቲ ሓደ ካብቲ ሓደ ዝያዳ ክኸስብ ስለ ዝደሊ እንድሕር እስኻ ካባኻ ጥራይ ገንዘብ ደልየ ክብለፀልካ ጥራይ ደልየ ፍግዕ ክብለካ እዩ ምሽቶ ሓቀይ ኣድላ ንስኻትኩም ሓቀይ ገንዘብ እንድሕር ካባኻ እዚ ዘይገበርካለይ እዚ ዘይፈጠርካለይ እንድሕር ኢለካ እንታይ ክትከውን ኢኻ ቅጭ ክመፃካ እዩ ገተርትር ጥራይ እንድሕር ኢለካ ሓቀይ። ያ ያ ያ፣ ትኽክል። ሕጉስ ክንከውን ኣይንኽእልን ኢና። እስኻ ሽዑ ስለ ከም ገለ ዕውር ፍቕሪ ስለ ዝሓዘካ ንኣብነት ክትገብረለይ ኢኻ ግን ዒሕ እንዳበልካ፣ ምሽ ዶ ሓቀይ? ያ ትኽክል ያ። ስለ ገና ስለ ዘይቀበፅካኒ ወይ ስለ ምሽ ኣለካ ከምኡ እዩ። ኣነ ከዓ ከምኡ እየ ምሳኹም ኮይነ ዘለኹም። ስለ ክቐብፀኩም ዘይከኣልኩ ዕውር ፍቕሪ ስለ ዝሓዘኒ ኣሕዋተይ ደቂ ዓደይ ስለ ዝኾንኩም ክፉእ ስለ ዝርኢ፣ ኦይ እዚኣ ቪድዮ ክሰርሓሎም እየ፣ እዚኣ ከዓ ኣባ ትድልዮም እያ፣ እዚኣ ከዓ ኣይፈልጥዋን እዮም፣ እስከ እዚኦም ሓሙሽተ ሰባት ከማ እንድሕር ሓጊዘ ይብል። ኣነ ግን እቲ ቪድዮ ብግዜ ናተይ እየ ዝሰርሖ ዘለኹ፣ ተረዲኹምኒ? እስከ ቅያር እንተፈጢረ ኢለ ብርከ ትርጉም ኣለዎ ኖ። ሓደ ቪድዮ እንድሕር ሰሪሐስ ብዙሕ ክጠቅም ምኸኣለ ነይሩ እስኻትኩም ሼር እንተትብልዎ። እስኻትኩም ግን ንጥር ኢልኩም ኖ ኖ ቴሌፎነይ እንኪ ዋትሳፕ በዚ ደውልለይ በዚ ፍጠርለይ ኣዋይ፣ ተረዲኹም? ያ ስምዕኒ ያ ስምዕኒ፣ ስምዕኒ እንታይ ክብለኪ ደልየ ምስለኪ ሕጂ ይኮነ ኦልሞስት ቅድሚ ሓደ ዓመት እውን ኢለኪ ነይረ። ሕጂ እንታይ ንምባል፣ ኩሉ ግዜ ዝሰርሕ ሰብ ስለ ዘለኪ ኢኺ ትሰርሒ ዘለኺ፣ ሓሳብ ስለ ዘለኪ። Kann ich bitte eine Sekunde? ኣድላ bitte, ich möchte das nicht hören, weil ሓደ ሰብ ነቲ ሕጂ ከምዚ ኣብ ፍቕሪ ኖ ኖ ኖ ኖ ደሓን ተፍቅረኒ እንዲኻ ቀፅል ገንዘብ ሃበኒ እንድሕር ኖ ኖ ኖ ኖ በቲ ናትካ እየ ክነግረካ ከም በቲኣ ናይ ቀፅላ እሞ ኣቲ በጃኺ ከምኡ ትኹኒ በጃኺ ብፅቡቅ ገፅ ባተቐበልኒ እንታይ ደኣ ኮንኪ ሕጂ ከገንጨርጨር ትብልለይ ኣለኺ ትብለኒ ንኣብነት። ደሓን ደሓን እስከ ከምኡ ኣይተብዝሓለይ ዘረባ፣ ደሓን ቀፅል ገንዘብ ኣለካ እንዶ ሃበኒ እንድሕር ኢለካ ከምኡ ማለት እኳ እዩ፣ ተረዲኻኒ? እስኻ ከዓ ኣለካ እንዶ ሃበኒ ይብለካ ኣለኹ ማለት እኮ። ሕጂ ከም ስእሊ እየ ክነግረካ ዝደሊ፣ ተረዲኻኒ? ከመይ ይስምዓካ መሊስካ እቲ ሰብ ከምኡ ክሕዘካ? Ich bin dabei. Ich hab verstanden. Ich meine, ዘይብሉ ሰብ የብሉን። ዘይብሉ ሰብ Kann ich kurz fertig? Ich möchte das nicht hören. ኩላትኩም ከምኡ ኢኹም ትብሉ። ስለ ዘለክ ዶ ስለ ክእለት ዘለክ ስለ ኣብዚ ዝዓበኺ ስለ ናይ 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 እዚ ወላ ሓደ ናብ ወላ ሓደ ኣነ ይብለካ ኣለኹ ምሽ እዚ ትብሎ ዘለኻ ስኒ ክንደይ ሻብ ሰሚዐዮ ኣለኹ። ኦኬ ስለ ዘለኒ እሞ dann müssen alle so machen eigentlich, oder? ኩሉ ሰብ ኣነ ጥራይ ድየ ዘለኹ ኣብዚ ኤርትራዊት እዚ ትብሎ ዘለኻ ስኒ? እንታይ ክብለኪ ስምዕኒ፣ እንታይ ክብለኪ ደልየ ምስለኪ ሕጂ እቲ ናተይ ኣባህላ እንታይ ንምባል ምስለኪ፣ እስኺ እንታይ ዓይነት ሳይት ተጥፍእ ኣለኺ እስኺ ኢኺ ትፈልጥዮ። ቀሊል ሳይት ከዓ ኣይኮነን ማለት እዩ። ስቕ ኢልካ ዝስራሕ የለን። ብሳይት ትሰርሒ ከም ዘለኺ ፊድባክ ክትረኽብሉ ከዓ ዝኾነ ሰብ እዚ ወላ ሓንቲ ፍራገ ዘድልዮ ኣይኮነን። ፍራገ ዘድልዮ ኣይኮነን። Ja, aber was ist die Lösung? Ich möchte eine Lösung. Nein, እዚ ናትካ ካብ ክንደይ ሰባት እንደ ሰሚዐዮ das ist immer das Gleiche. Das ist ኣይዕግበንን እዩ በቃ። እሞ ኣነ ካብለክ ኣለኹ፣ ኣነ እንታይ ብለክ ኣለኹ ሕጂ፣ እንታይ ክብለክ ደልየ ምስለኪ፣ እታ ሉዝን ክነግረክ ኣነ ከም ናተይ ናይ ክብለክ ዝደለኽዎ ነገር እንተ ደኣ ኮይኑ ብሕፅር ዝበለ እስኺ ከም ሓደ ያ ከም እስኺ ኩሉ ግዜ መምህር ክምህር ከሎ ኩሎም ተምሃሮ እርድእዎ ማለት ኣይኮነን። በቃ immer das Gleiche. Okay. ናይ ኦኬ እንታይ ክብለክ ደልየ ሕጂ እንተ ደኣ መፍትሒ ኦኬ መፍትሒ ሰባት ስለዘይተረድኡ ክጠጠው ክትብለኪ። Nein, ኣድላ ኣድላ እዚ ኩሉ መድረክ ናይ ኩላትና እዩ ምሽ? እስኻ እንታይ ኢኻ ትብለኒ ዘለኻ? Weiter, mach einfach weiter so. Nein, ንሕና ክንሕግዘኪ ኢና ከማን ኣይትብለንን ኣለኻ። Deswegen ich kann diese እዚ ኮለል ዘረባ ኣይፈቱን እየ ሓወይ ናተይ። ክንሕግዘክ ደኣ እሞ ክንሕግዘክ እኮ ክሕግዝ ዝደሊ ሰብ እኮ ክገብር እየ ከምዚ እኮ ኣይኮነን። እዛ ዝበልክያ እኮ መልእኽቲ እኮ ኣሕሊፍኪ ኢኺ። ክስዕበኒ ዝደሊ ይስዓብ ኢልኪ ምሽ? Das große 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 ሉዝን እያ እኮ። እታ ዓባይ መልሲ እያ እኮ። ድሕሪኣ እኮ ፍራግ የለ ወላ ሓንቲ የለን እኮ። ሕጂ ኣነ ከም እንታይ ደየ ዘይፈቱ መሲልካ፣ እቲ ኣብ ክንዲ ተረዲእኒ ኢልካ በቃ ihr müsst das einfach akzeptieren, so wie es ist, weißt du? Aber mach so weiter ክትብለንስ ከቢድ እዩ ኣሕዋተይ። Ich meine, nee, ኣብ ክንዲ ከምዚ ንግበር ከምዚ ንፍጠር ትብል። ብከምኡ ክትርድኦ ማለት ኣለካ ማለት ኣይኮነን እኮ። ኣነ እቲ መልእኽቲ እኮ ሓሊፉ እዩ። ካልእ ፕላን እንተ ደኣ ኣልዩ፣ በዚ መገዲ እዚ ክንከይድ ኢና እንተ ደኣ ተባሂሉ፣ በቲ ፕላን ትኸይድ፣ ትሪኦ፣ ትመሃር ማለት እዩ። ኩሉ ሰብ እቲ ክስዕብ ዝደሊ፣ ቁም ነገር ዝደሊ፣ ክሕግዝ ዝደሊ።